ክንጅምር ኢና። ብስም ኣብ፣ ወልድ፣ መንፈስ ቅዱስ፣ ብሽም የሱስ ኣሜን። ሃሌሉያ። ሃሌሉያ። ቃል ኣምላኽ ከም ዝብል፣ ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ነፍሰይ ብእግዚኣብሔር ክትሕበን እያ፣ ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ። ሃሌሉያ። ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ነፍሰይ ብእግዚኣብሔር ክትሕበን እያ፣ ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ። ሃሌሉያ። ንእግዚኣብሔር ነፍሰይ ባርኽዮ እናበልና ንጸሊ። እግዚኣብሔር ንነፍሰይ ባርኽዮ። ሃሌሉያ። እግዚኣብሔር ነፍሰይ ባርኽ። እግዚኣብሔር ንነፍሰይ፣ ነፍሰይ ንእግዚኣብሔር ባርኽዮ። ሃሌሉያ። እግዚኣብሔር ይባርኾ ምሳይ ስለ ዝኾነ። እግዚኣብሔር፣ ሃሌሉያ። ንእግዚኣብሔር ንባርኾ። እግዚኣብሔር ዓቢ፣ እግዚኣብሔር ቅዱስ፣ እግዚኣብሔር ሓቀኛ ፈራዲ። ንእግዚኣብሔር ንባርኮ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ማራማካንዳራ ባሻራ ላባንዶሮቦስ። ራማ ላማ ላማ እንዴሬ ባላማ ሻክራማ ላማ። እግዚኣብሔር ንነፍሰይ ባርኽዮ። እግዚኣብሔር ንነፍሰይ ባርኽዮ። ስለ ዝገበረልኪ ኩሉ ባርኽዮ። ኣውፂኡ ስለ ዝመለሰኪ። ኣደቂሱ ስለ ዘተስኣኪ። እግዚኣብሔር ንነፍሰይ ባርኽዮ። ሃሌሉያ ኢየሱስ። ነፍሰይ ንእግዚኣብሔር ባርኽዮ። ሃሌሉያ። ሃሌሉያ ኢየሱስ። ሃሌሉያ፣ ሃሌሉያ። ራማ ላማ ኔሬ ማሱ። ካባኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ። ሃሌሉያ። ኦ እግዚኣብሔር፣ ነፍስና ንዓኻ ንህበካ ኣለና። ኦ ጎይታ፣ ኩሉ ነገርና ናባኻ ነረክቦ ኣለና። ሃሌሉያ ኢየሱስ። ንስኻ ተቖጻጸሮ ህይወትና። ኢድና ናባኻ ንገብር ኣለና እግዚኣብሔር። እግዚኣብሔር ንስኻ ብጽሓና። እንካ ዘላትኒ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ። ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር፣ ሕጂ እውን ናባኻ ንቐርብ ኣለና። ጎይታ ብጽሓና፣ ጎይታ ተዛረበና፣ ጎይታ ሓድሽ ዝኾነ ተመክሮ፣ ሓድሽ ዝኾነ ነገር እግዚኣብሔር ክትገብር። ኦ ጎይታ፣ ብሽም የሱስ ንጽሊ ኣለና። እግዚኣብሔር፣ ናትካ ሓይሊ፣ ናትካ መንፈስ፣ ናትካ ህላውነት እግዚኣብሔር ክትገልጽ። ሃሌሉያ እግዚኣብሔር። ሃሌሉያ እግዚኣብሔር። ራማ ካንዳ ራባ ሻራ ላባዶስ። ተመስገን። ሃሌሉያ። ማክራማላላማንዶሮቦሽ። ሃሌሉያ። ሃሌሉያ ኢየሱስ። ሃሌሉያ። ሕጂ እውን ተስፋ ካብ እግዚኣብሔር፣ ተስፋና ካብ እግዚኣብሔር። ንሕናሲ ዝኾነ ተስፋ እንተዘይህልወናስ ካብ ኩሉ ሰብ ነደንግጽ ምኾንና ኢሉ ሃዋርያ ጳውሎስ። ግን ተስፋ ኣለና። ተስፋና ኢየሱስ እዩ። ተስፋና እግዚኣብሔር እዩ። ተስፋና ዘይገድፈና፣ ዝኣተወልና ኪዳን ዘይጠልም ኣምላኽ እሱ እዩ ተስፋና። ስለዚ ተስፋይ ንስኻ ኢኻ። ሃሌሉያ፣ ተስፋይ ንስኻ ኢኻ እንዳበልና ክንዝምር ኢና። እግዚኣብሔር ተስፋና እዩ። እግዚኣብሔር ተስፋና እዩ። ሃሌሉያ። ተስፋይ ንስኻ ኢኻ፣ ተስፋይ፣ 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 ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ኣብዛ ምድሪ ኣሎኒ ኢለ ዝምክሓሉ፣ ልበይ ኣውዲቐ እፎይ ዝብለሉ። ኣብዛ ጽባሕ ድር እናበልኩ ዝሕጎሰሉ፣ ንስኻ ምሳይ ምህላውካ እዩ። ምህላውካ እዩ። ኣብዛ ምድሪ ኣሎኒ ኢለ ዝምክሓሉ፣ ልበይ ኣውዲቐ እፎይ ዝብለሉ። ኣብ ጽባሕ ድር እናበልኩ ዝሕጎሰሉ፣ ንስኻ ምሳይ ምህላውካ እዩ። ምህላው ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ፣ ተስፋይ ንስኻ ኢኻ፣ ተስፋ። ተስፋይ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ኣሎኒ እዩ ብዘይካኻ ኣምላኸይ? መን ኣሎኒ እዩ ብዘይካኻ ኢየሱሰይ? መን ኣሎኒ እዩ ብዘይካኻ ኣምላኸይ? መን ኣሎኒ እዩ ብዘይካኻ ኢየሱሰይ? መን ኣሎኒ እዩ ብዘይካኻ ኣምላኸይ? መን ኣሎኒ እዩ ብዘይካኻ ኢየሱሰይ? እቲ መስኪን ተዘኪሩ ተጸናኒዑ፣ ንሰላም ኮይኑ ትምረቱ። መጺኡ ናብሳ ተኻሒሱ፣ ኣረሲካዮ ተደሚሱ። ተደሚሱ። እቲ መስኪን ተዘኪሩ ተጸናኒዑ፣ ንሰላም ኮይኑ ትምረቱ። ዘመን መጺኡ ናብሳ ተኻሒሱ፣ ኣረሲካዮ ተደቢሱ። ተደቢሱ። መን ኣሎ ኸዚ ዓረፈ? መን ኣሎ ኸዚ ዝደነ ብኣኻ? መን ኣሎ ኸዚ ዓገበ? መን ኣሎ ኸፎይ ዘይበለ ብኣኻ? መን ኣሎ ኸዚ ዓረፈ? መን ኣሎ ኸፎይ ዘይበለ ብኣኻ? መን ኣሎ ኸዚ ዓገበ? መን ኣሎ ኸዚ ቀሰነ ብኣኻ? መን ኣሎ ኸዚ ዓረፈ? መን ኣሎ ኸፎይ ዘይበለ ብኣኻ? መን ኣሎ ኸዚ ዓገበ? መን ኣሎ ኸዚ ቀሰነ ብኣኻ? ንስኻ ተስፋይ ተዘይትኸውን ብዝሓለፈ፣ ብምድረ በዳ ንምተሰግረ። ማዕበል ኩሉ ንስኻ እንዲኻ ጸጥ ኣቢልካዮ፣ ዝሰምዖ ኩሉ ድንቂ ኮይንዎ። ድንቂ ኮይንዎ። ንስኻ ተስፋይ ተዘይትኸውን ብዝሓለፈ፣ ብምድረ በዳ ንምተሰግረ። ማዕበል ኩሉ ንስኻ እንዲኻ ጸጥ ኣቢልካዮ፣ ዝሰምዖ ኩሉ ድንቂ ኮይንዎ። ድንቂ ኮይንዎ። ተስፋይ። ተስፋይ ንስኻ ኢኻ፣ ተስፋይ፣ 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 ተስፋይ ንስኻ ኢኻ። ተስፋይ፣ ተስፋይ፣ ተስፋይ ንስኻ ኢኻ። ተስፋይ፣ ተስፋይ ንስኻ ኢኻ። ተስፋይ፣ ተስፋይ፣ ተስፋይ ንስኻ ኢኻ። ተስፋይ፣ ተስፋይ ንስኻ ኢኻ። ተስፋይ፣ ተስፋይ ንስኻ ኢኻ። ተስፋይ፣ ተስፋይ ንስኻ ኢኻ። ተስፋይ። መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ፣ መንበርየይ ኢኻ። ሃሌሉያ። መንበርየይ ኢኻ፣ መንበርየይ ኢኻ። ሃሌሉያ። ኣንታ ኩሉ ከኣሊ ኮይንካኒ ኢኻ መዕቆቢ፣ ኣንታ ኩሉ ከኣሊ ኮይንካኒ ኢኻ መጽለሊ። ብምሕረት ዓቢ ኣምላኽ ተምረኒ ኣለኻ፣ ቀለበይ ኮይነ ኣሎ ካብ ብሩኻት ኣዳምካ። ብምሕረት ዓቢ ኣምላኽ ተምረኒ ኣለኻ፣ ቀለበይ ኮይነ ኣሎ ካብ ብሩኻት ኣዳምካ። ዘላለማውያን ቀላጽምካ የሪፈናኒ ለዋ። ዘላለማውያን ቀላጽምካ የሪፈናኒ ለዋ። ዘላለማውያን፣ ዘላለማውያን ቀላጽምካ የሪፈናኒ ለዋ። ዘላለማውያን ቀላጽምካ የሪፈናኒ ለዋ። ዘላለማውያን፣ ዘላለማውያን ቀላጽምካ የሪፈናኒ ለዋ። ዘላለማውያን ቀላጽምካ የሪፈናኒ ለዋ። ከምዚ ስለ ዝኾንኩ፣ ከምዚ ስለ ዝኾንኩ፣ ብሓይልን ብኽእለትን ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ፣ ቀለበይ ኮይነ ኣሎ ካብ ብሩኻት ኣዳምካ። ዘላለማውያን ቀላጽምካ የሪፈናኒ ለዋ። ዘላለማውያን ቀላጽምካ የሪፈናኒ ለዋ። ዘላለማውያን፣ ዘላለማውያን ቀላጽምካ የሪፈናኒ ለዋ። ዘላለማውያን ቀላጽምካ የሪፈናኒ ለዋ። ዝግብካ የሪፈናኒ ለዋ። ዘላለማውያን ቀላጽምካ የሪፈናኒ ይግብኣካ። ክብሪ ዝግብኣካ። ክብሪ ዝግብኣካ። ኩሉ ትኽእል ንስኻ ኢኻ። ኩሉ ትኽእል ንስኻ ኢኻ። ኩሉ ትኽእል ኤልሻዳይ ኢኻ። ክብሪ ዝግብኣካ። ክብሪ ዝግብኣካ። ኩሉ ትኽእል ንስኻ ኢኻ። ኩሉ ትኽእል ንስኻ ኢኻ። ኩሉ ትኽእል ንስኻ ኢኻ። ኩሉ ትኽእል ንስኻ ኢኻ። ሃሌሉያ። ሕጂ እውን መሊስና ከነምልኾ ኢና ንእግዚኣብሔር። ሃሌሉያ። ብሸብሸባን ብጣቕዒትን ጌርና ንእግዚኣብሔር ክነምልኾ ኢና። ሃሌሉያ። እግዚኣብሔር ኩሉ ክወስድ ዝኽእል ኣምላኽ እዩ። ከምልኸካ እየ፣ ኣነ ከምልኸካ። እግዚኣብሔር ዓቢ ንስኻ ኢኻ። ሃሌሉያ። ከምልኸካ እየ፣ ኣነ ከምልኸካ፣ እግዚኣብሔር ንስኻስ ዓቢ ኣምላኽ ኢኻ። ከምልኸካ እየ፣ ኣነ ከምልኸካ፣ እግዚኣብሔር ንስኻ ዓቢ ኣምላኽ ኢኻ። ክሰግደልካ እየ፣ ኣነ ክሰግደልካ፣ እግዚኣብሔር ንስኻስ ቅዱስ ኣምላኽ ኢኻ። ክሰግደልካ እየ፣ ኣነ ክሰግደልካ፣ እግዚኣብሔር ንስኻ ቅዱስ ኣምላኽ ኢኻ። ከምልኸካ እየ፣ ኣነ ከምልኸካ፣ እግዚኣብሔር ንስኻስ ዓቢ ኣምላኽ ኢኻ። ከምልኸካ እየ፣ ኣነ ከምልኸካ፣ እግዚኣብሔር ንስኻ ዓቢ ኣምላኽ ኢኻ። ክሰግደልካ እየ፣ ኣነ ክሰግደልካ፣ እግዚኣብሔር ንስኻስ ቅዱስ ኣምላኽ ኢኻ። ክሰግደልካ እየ፣ ኣነ ክሰግደልካ፣ እግዚኣብሔር ንስኻ ከምልኸካ። ኣምላኽ ኢኻ። ከምልኸካ እየ፣ ኣነ ከምልኸካ፣ እግዚኣብሔር ንስኻስ ዓቢ ኣምላኽ ኢኻ። ከምልኸካ እየ፣ ኣነ ከምልኸካ፣ እግዚኣብሔር ንስኻ ዓቢ ኣምላኽ ኢኻ። ክሰግደልካ እየ፣ ኣነ ክሰግደልካ፣ እግዚኣብሔር ንስኻስ ቅዱስ ኣምላኽ ኢኻ። ክሰግደልካ እየ፣ ኣነ ክሰግደልካ፣ እግዚኣብሔር ንስኻ ቅዱስ ኣምላኽ ኢኻ። ሃሌሉያ። ስምካ እግዚኣብሔር ክንደይ ክቡር እዩ። ወዳጅ መዓሙቕ ብኣሰር ኣይብጻሕን እዩ። ብዛዕባኻ ንፈልጦ ክንደይ ሒደት እዩ። ፍጹም ኢኻ ንስኻስ ዝመስለካ የለን እዩ። ማሕደርካ እግዚኣብሔር ክንደይ ክቡር እዩ። ወዳጅ መዓሙቕ ብኣሰር ኣይብጻሕን እዩ። ብዛዕባኻ ንፈልጦስ ክንደይ ሒደት እዩ። ፍጹም ኢኻ ንስኻስ ዝመስለካ የለን እዩ። ኣይጸግብን እየ። ተዘመርኩልካ። ኣይጸግብን እየ። ዓቢ ኣምላኽ ኢኻ። ኣይጸግብን እየ። ተሰገድኩልካ። ኣይጸግብን እየ። ቅዱስ ኣምላኽ ኢኻ። ኣይጸግብን እየ። ተዘመርኩልካ። ኣይጸግብን እየ። ዓቢ ኣምላኽ ኢኻ። ኣይጸግብን እየ። ተሰገድኩልካ። ፍጹም ዘይትጽገብ ዓቢ ኣምላኽ ኢኻ። ዝፋን መንግስትኻ ዝመሳሰሎ የለን። ኣብ ሰማይ ኣብ ምድሪ በይንኻ ኢኻ ግኑን። ሳላ ዕቤት ስልጣንካ ኩሎም ጸላትኻ እናቀባጠሩ ብራዕዲ ግዝኡኻ። ዝፋን መንግስትኻ ዝመሳሰሎ የለን። ኣብ ሰማይ ኣብ ምድሪ በይንኻ ኢኻ ግኑን። ሳላ ዕቤት ስልጣንካ ኩሎም ጸላትኻ እናቀባጠሩ ብራዕዲ ግዝኡኻ። ኣይጸግብን እየ። ተዘመርኩልካ። ኣይጸግብን እየ። ዓቢ ኣምላኽ ኢኻ። ኣይጸግብን እየ። ተሰገድኩልካ። ኣይጸግብን እየ። ቅዱስ ኣምላኽ ኢኻ። ኣይጸግብን እየ። ተዘመርኩልካ። ኣይጸግብን እየ። ዓቢ ኣምላኽ ኢኻ። ኣይጸግብን እየ። ተሰገድኩልካ። ፍጹም ዘይትጽገብ ዓቢ ኣምላኽ ኢኻ። ኣብ ሰማያት ትነብር፣ ዝደለኻዮ ትገብር፣ ብቑዕ ኢኻ ኣምልኾ፣ ምስጋና ክትወስድ፣ ቅዱሳን መላእኽቲ ይሰግዱ ቅድሜኻ፣ ንሕና እውን ምሳቶም ንብለካ ዓቢ ኢኻ። ቅዱሳን መላእኽቲ ይሰግዱ ቅድሜኻ፣ ንሕና እውን ምሳቶም ንብለካ ዓቢ ኢኻ። ቅዱሳን መላእኽቲ ይሰግዱ ቅድሜኻ፣ ንሕና እውን ምሳቶም ንብለካ ዓቢ ኢኻ። እንካ፣ እንካ ምስጋና፣ እንካ፣ እንካ ምስጋና፣ እንካ፣ እንካ ጥቕዒ፣ እንካ፣ ጭብጨባ፣ እንካ፣ እንካ ኣምልኾ፣ እንካ፣ እንካ ውዳሴ፣ እንካ፣ እንካ ዕቤት፣ እንካ፣ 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 እንካ ስግደት፣ እንካ፣ እንካ ስግደት፣ እንካ፣ እንካ ስግደት፣ እንካ፣ እንካ ስግደት፣ እንካ፣ ምስጋና፣ እንካ፣ እንካ ምስጋና፣ እንካ፣ እንካ እልልታ፣ እንካ፣ እንካ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ ምላዮ ቤትና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ ምላዮ ቤትና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ ምላዮ ቤትና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ ምላዮ ቤትና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ ምላዮ ቤትና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ ምላዮ ቤትና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ ምላዮ ቤትና፣ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ ምላዮ ቤትና። እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ እቶ ልብና፣ ናይ ክብሪ ንጉስ እቶ ኣብ ቤትና፣ ናይ ክብሪ ንጉስ እቶ ኣብ ልብና፣ ናይ ክብሪ ንጉስ እቶ ኣብ ቤትና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ እቶ ኣብ ቤትና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ኣብ ውሽጥና፣ ናይ ክብሪ ንጉስ እቶ ኣብ ቤትና፣ ናይ ክብሪ ንጉስ እቶ ኣብ ውሽጥና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ ምላዮ ቤትና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ ምላዮ ቤትና፣ ናይ ክብሪ ንጉስ እቶ ኣባና፣ ናይ ክብሪ ንጉስ እቶ ውሽጥና፣ ናይ ክብሪ ንጉስ ቤትና፣ ናይ ክብሪ ንጉስ፣ ናይ ክብሪ ንጉስ፣ እቶ ባና፣ እቶ ኣባና፣ ናይ ክብሪ ንጉስ፣ ናይ ክብሪ ንጉስ፣ እቶ ውሽጥና፣ እቶ ውሽጥና፣ ናይ ክብሪ ንጉስ፣ ናይ ክብሪ ንጉስ፣ ምላዮ ቤትና፣ ምላዮ ቤትና፣ ናይ ክብሪ ንጉስ፣ እቶ ኣባና፣ እቶ ኣባና፣ ናይ ክብሪ ንጉስ፣ ናይ ክብሪ ንጉስ፣ እቶ ውሽጥና፣ እቶ ውሽጥና፣ ናይ ክብሪ ንጉስ፣ ናይ ክብሪ ንጉስ፣ ምላዮ ቤትና፣ ምላዮ ቤትና፣ ናይ ክብሪ ንጉስ፣ ናይ ክብሪ ንጉስ፣ እቶ ኣባና፣ እቶ ኣባና፣ ናይ ክብሪ ንጉስ፣ ናይ ክብሪ ንጉስ፣ እቶ ውሽጥና፣ እቶ ውሽጥና፣ ናይ ክብሪ ንጉስ፣ ናይ ክብሪ ንጉስ፣ ምላዮ ቤትና፣ ምላዮ ቤትና። ኩላና ንጸሊ። እግዚኣብሔር ኣምላኽና ነኽብረካን ነመስግነካን። ናይ ክብሪ ንጉስ ንዓ ማእከልና፣ ናይ ክብሪ ንጉስ ምልኣዮ ቤትና፣ ናይ ክብሪ ንጉስ ሕለፈና፣ ተንክፈና። ጎይታ ምህላውካ ኣብ ማእከልና ወእግዚኣብሔር ክሳዕ ዝፍለጠና፣ ብምልኣትካ እግዚኣብሔር እዚ ቦታ እዚ ክትመልኦ፣ ክብርኻ ክትመልኦ እዚ ቦታ እዚ፣ ህዝብኻ ኣብ ውሽጢ ክብርኻ ኮይኑ ክሰምዓካ ወእግዚኣብሔር ኣምላኽ ክትረድኣና። በዛ ረፍዲ እዚኣ ንዓኻ ደሊና መጺና ኣሎና። ገጽካ ክንርኢ መጺና ኣሎና። ብኣኻ ክንትንከፍ መጺና ኣሎና። ወጎይታ ካብ ምእታውና ምውጻእና ዝበለጸ ኹን። ሒዝናዮ ዝመጻእና ዝኸበደና ዘበለ ኩሉ ካብ ህይወትና የንከራሩ። ምሕዋይ ኣብ ማእከልና ይኹን፣ ፈውሲ ኣብ ማእከልና ይኹን፣ ለውጢ ኣብ ማእከልና ይኹን፣ ምንቕቓሕ ኣብ ማእከልና ይኹን። እግዚኣብሔር ኣምላኽና ዘደንቕ ነገር ኣብ ማእከልና ግበር። ናይ እስራኤል ኣምላኽ፣ ናይ ኣብርሃም ናይ ይስሐቅ ኣምላኽ፣ ዘይተለወጥካ ኣምላኽና ኣቦ ጎይታና የሱስ ክርስቶስ፣ ብሩኽ ኣምላኽ፣ ኣምላኽ ምጽንናዕ፣ ኣምላኽ ክብሪ። ወእግዚኣብሔር ኣምላኽና ኩሎም ቅዱሳን ከም ዝሰገዱልካን ከም ዘኽበሩኻን፣ ወጎይታ ንሕና ድማ ንኣኻ ንሰግድ፣ ንኣኻ ነኽብር ኣለና። እግዚኣብሔር ኣምላኽና ክብሪ ኩሉ ንኣኻ ይኹን። ወጎይታ ኣብ መዝሙር ብውዳሴ ከነምልኸካ ጸኒሕና፣ ሕጂ ኸኣ ካብቲ ዘሎና ብምሃብ ከነምልኸካ ተዳሊና ኣለና እሞ፣ ንኹሉ ህያባትና ከም ምኡዝ ሽታ ኮይኑ ኣብ ቅድሜኻ ክቐርብ፣ ክብሪ ንእግዚኣብሔር ይኹን። ዕሽርናን ሞባእናን እናሃብና፣ ነዚ ዝመጽእ ዘሎ ዘለና መደባት እንታይ ከም ዝኾነ መተን ባህታ ክንነግር ኢና። ድሕሪኡ ኸኣ ናብ ቃል እግዚኣብሔር ኣምላኽን ናብ ድራር ጎይታን ክንከይድ ኢና። ክብሪ ንኣምላኽ ይኹን። ኩልኹም ቅዱሳን ኣብ ቤት እግዚኣብሔር ዝተረኸብኩም፣ እንኳዕ ናብ ቤት እግዚኣብሔር ብሰላም መጻእኩም። እግዚኣብሔር ይባርኽኩም። ኣጋይሽ እንተለኹም ቅድም ሰላም ክንብል ንደሊ። ማማ ነጭ ማእከልና ኣላ። ምሳኻ ኸኣ ጋሻ ርኢ ኣለኹ። እግዚኣብሔር ይባረኽ። እንኳዕ ናብ ቤት እግዚኣብሔር ብደሓን መጻእክን፣ እንኳዕ ብደሓን መጻእክን ዶ ንበለን? ክብሪ ንኣምላኽ ይኹን። እንኳዕ ደሓን መጻእክን። ካልእ ንመጀመርያ ግዜ ዝመጸ እንተሎ ሰላም ክንብሎ ንደሊ። ዘይኮነ ንኹልኻትኩም ቅዱሳን እንኳዕ ብደሓን ናብ ቤት እግዚኣብሔር መጻእኩም ክብለኩም ይደሊ። ሰላም ክንበሃሃል ኢና። እቲ ዕሽርን ሞባእን እናተዛወረ ከሎ፣ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ነቲ ብጥቓኹም ዘሎ ጽቡቕ ጌርኩም ሰላም በልዎ። ኣብ ቤት እግዚኣብሔር ንኣኻ ብምርኣየይ ሕጉስ ኢለ ኣለኹ። ሃሌሉያ። ዮናታን፣ ኣብ መገሻ ቀኒኻ መጺኻ ዲኻ ደኣ? እንኳዕ ደሓን መጻእካ፣ እግዚኣብሔር ይባርኽካ። እንኳዕ ደሓን መጻእካ በልዎ። ኣንቴና ጌርና ፈሎው ንገብረካ ኔርና እሞ ኣብ ካልእ ዘለኻ መሲልናስ ኣብዚ ምስ ረኣናካ ገሪምና። ክብሪ ንኣምላኽ ይኹን። እንኳዕ ብደሓን መጻእካ። ኣስቴር ሓፍተይ እውን ኣብ ማእከልና ኣላ ካብ ለንደን። እንኳዕ ደሓን መጻእኪ ዶ ትብልዋ? ክብሪ ንእግዚኣብሔር ይኹን። ሓደ ሓደ መተንባህታ፣ ሓጺር መተንባህታ ኣለኒ። ሓንቲ ኣገዳሲት መተሓሳሰቢት እያ ንወለዲ ዝኾንኩም። ደቅኹም ፕሮግራም ምስ ተወደአ ኣመቶም ግበሩ ኢኹም። ኣብዚ ደገ ወፂኦም ካብ መጠን ንላዕሊ ሃይፐር ኮይኖም ክጎዩ ርእዮም ኣለኹ። በቃ ኣበይ ከም ዝኸዱ ኣይፈልጡን እዮም። ትጓይዮም ከምዚ ጠገለ ዘለዎ ኣይኮነን። ሽው ኢሎም እዮም ዝጎዩ። ንሓድሕዶም ይደፋፍኡ። ጽቡቕ እዩ ማለት ንቡር እዮም ዝገብሩ ዘለዉ። ኣብ ኖርማል ኣይኮነን፣ ግን ክንሕልዎም ይግባአና። ቁሩብ ውፅእ ተኢሎም ጎዮም ኣብዚ ጽርግያ ሓደጋ ክረኽቦም ይኽእል እዩ። ኣመቶም ንግበር። ንኣሽቱ ማእከሎት፣ ነቶም ዓበይቲ ዝኾኑ ባዕሎም ርእሶም ይፈልጡ እዮም። እቶም ማእከሎትን እቶም ንኣሽቱን ግን ኣዚና ክንሪኦም፣ ምስ ወዳእና ፕሮግራም ኣበይ ኣሎ ዝወደይ፣ ኣበይ ኣላ እዛ ጓለይ ኢልና ደሃዮም ንግበር። ክብሪ ንኣምላኽ ይኹን። ካልእ ኮንፈረንስ ናይ ዳላስ ቀሪባ፣ ድሕሪ ክልተ ቅነ እዛ ትመጽእ ዘላ ሰሙን ናይ መወዳእታ ሰሙን እያ። ካብ ዕለት 10 ጀሚሩ ኣብ ዳላስ ኣገልግሎት ክህልወና እዩ። እቶም ተመዝጊብኩም ዘለኹም፣ እግዚኣብሔር ይመስገን፣ እቲ ኩሉ ምድላዋት ተገይሩ ኣሎ። ትራንስፖርቴሽን ክንደይ ከም ትመጹ ኩሉ ሒዝና ኣለና። ገና እቲ ኣፍ ደገ ክፉት እዩ፣ ኣይተዓጽወን። ግን ክትከዱ ትብገሱ እንተሊኹም ሃየ ተመዝገቡ። ግሩም ዝኾነ ግዜ ክህልወና እዩ። ሙሉእ መዓልቲ ዓርቢ፣ ሙሉእ መዓልቲ ቀዳም፣ ንግሆ ንግሆ ትምህርቲ ኣሎ። ኣብቲ ማእከላይ ግዜ ከዓ ካብ ስርት ፋውንዴሽን ኣብ ሓደ ግዜ ብመስመር ኣገልጊሎምና ኣለዉ። ንሳቶም ከዓ ኣብ ማእከልና ተረኺቦም ኣተዓባብያ ቆልዓ ከመይ ጌርካ ደቅኻ ትከናኸን፣ ከመይ ጌርካ መገዲ ክርስትያን ትመርሖም ዝብል ኣርእስቲ ሒዞም ክምህሩና እዮም። ን6 ሰዓት ዝኸውን ክምህሩ እዮም ንሳቶም። ድሕሪኡ ናይ ምሸት ናብ መወዳእታ ድማ ኣምልኾን ስግደትን ጸሎትን ቃል ኣምላኽን ኣሎ። ሓውና ኣሮን ካብ ዱባይ ክመጽእ እዩ። ኣብኡ ከዓ ከገልግለና እዩ ማለት እዩ ሰለስተ መዓልቲ። ስለዚ እቶም ተዳሊኹም ዘለኹም እግዚኣብሔር ይመስገን። እናጸለና ንጽናሕ with expectation። እግዚኣብሔር ኣብ ማእከልና ዝገብሮ ድንቂ ነገር ክህሉ እዩ። ናይ ኩለን ማሕበራት ኣብ ሰሜን ኣሜሪካን፣ ኣብ ዩናይትድ ስቴትስን ኣብ ካናዳን ዘለዋ ማሕበራት እየን ዝእከባ ዘለዋ ማለት እዩ። ብዛዕባ ሓድነት እዩ። ስለዚ ሕብረት ብዝምልከት ሓደ ከም ዝኾንና ንምርኣይ፣ ሓደ ቤተ እምነት ከም ዝኾንና ንምርኣይ መበል ሓምሻይ ዓመትና እዩ ዝኸውን ዘሎ ማለት እዩ። ካብቲ ቤተ እምነት ዝብል እንተኣሽሙ ከም ንኸውን ማለት እዩ። ስለዚ ፍሉይ ዝኾነ ግዜ ክኸውን እዩ። ሙሉእ ዓመት ክጽልዩ ዝቐነዩ ሕቡኣን ኣሳይን ዝገበርናዮም ብዛዕባ እዚ ጥራይ ክጽልዩ ኣብ ዓመት ሙሉእ ክጽልዩ ዝነበሩ ዝቐነዩ ኣለዉ። ሕብረት ዘመርቲ እውን ኣብ ምሳና ክህልዉ እዮም። ካብ ኩሉ ቦታ ዝመጹ መዘመራን ብኣምልኾ ዘገልግሉና ክህልዉ እዮም። ፍሉይ ግዜ ክኸውን እዩ። ንመንእሰያት ንደቅና ዝኸውን ከዓ ፍሉይ መደብ ተሰሪዑ ኣሎ። እቲ ቦታ ቁሩብ መዘናግዒ ዘለዎ ንደቅና እውን ስለ ዝኾነ ንሓድሕዶም ዝራኸብሉ፣ ዝፋለጹሉ፣ መንፈሳውን ስጋውን በረኸት ዝረኽብሉ ግዜ እዩ ክኸውን። ስለዚ ሓደራኹም እቶም ዘይወሰንኩም ዘለኹም ወስኑ። ግዜ ኣሎ። ትኬት ሕሱር እዩ ዘሎ፣ ርኢናዮ ኣለና። ብፍላይ ካብ ሚኔሶታ ሕሱር እዩ፣ እቲ ዝረኣናዮ ማለት እዩ። ስለዚ እቲ ኣብኡ ንቕንየሉ ናይ ምግብናን ናይ መሕድሪናን እውን ኣዝዩ ሕሱር እዩ ዘሎ። ንኹሉ ሰብ ኣኮሞዴት ዝገብር፣ ድኻ ይኹን ሃብታም ክኸዶ ዝኽእል ኢና ጌርናዮ ዘለና። ስለዚ ተጠቐሙሉ ኢኹም። ዓመት ዓመት ዝኸውን ነገር ኣይኮነን። ኣብ 3 ዓመት ሓንሳእ ወይ ኣብ 5 ዓመት ሓንሳእ እንገብሮ እዩ። It's one time opportunity እዩ። ስለዚ ተጠቐሙሉ ኢኹም ክብለኩም እፈቱ። እግዚኣብሔር ይባርኽኩም። መጽእ ዘላ ሰንበት ፒክኒክ ኣሎና። ናይ ፒክኒክ ግዜ ኣገልግሎትና ኣብዚ ቸርች ይኮነን ክኸውን፣ ኣገልግሎትና ኣብ ደገ እዩ ክኸውን። እታ ኩሉ ግዜ ንገብረላ ቦታ ፍልጥቲ ቦታ እያ። ኣብኣ እያ ክትካየድ። ኣብኣ ክትመጹ ምሳና ክትሓብሩ፣ ትፈልጥዎም ሰባት ዝኾነ ይኹን ሰብ መጺኡ ክሳተፍ ይኽእል እዩ። ስለዚ ካልኦት ካባና ወጻኢ ዝኾኑ ንጸውዕ፣ ንዓድም። ኩሉ ግዜ ንዓድም። ምዕዳም ኣገዳሲ እዩ። ምኽንያቱ እቲ ዓላማና ንሱ ስለ ዝኾነ፣ መንግስቲ ኣምላኽ ክትሰፍሕ እትኽእል ሰባት ብምዕዳም እያ። ስለዚ ናይ ክብሪ ንጉስ ኣብ ኩሉ ቤት ክኣቱ፣ ከምዚ ክንጽልዮ ዝጸናሕና፣ ናይ ክብሪ ንጉስ ህይወትና ኣተዎ፣ ናይ ክብሪ ንጉስ ቤትና ምልኣዮ ክንብል ጸኒሕና እሞ፣ ቤትና ናይ ክብሪ ንጉስ ከም ዝመልኦ፣ ቤት ፈተውትና፣ ቤት መሓዙትና ኸኣ ናይ ክብሪ ንጉስ ክመልኦ፣ ንኣሕዋትና ብሓልዮት ክንጽውዕ ሓደራ ክብለኩም ይደሊ። ሎም መዓልቲ፣ ኣብዛ ዝሓለፈት ሰሙን፣ ናይ ዋትስኣፕ ግሩፕ ተዳልዩ ኣሎ። ከምቲ ቀደም ንኹሉ ነፍሲ ወከፍ ዝለኣኾ ዝነበረ ቴክስት ኣይለኣኽን እዩ። ብዋትስኣፕ ኢና ጌርናዮ ዘለና፣ ንሱ ዝቐለለ ስለ ዝኾነ፣ ብሓንሳእ ካብ 200 ሰባት ንላዕሊ ብሓደ ግዜ ኢንፎርሜሽን ክትሰድድ ትኽእል ኢኻ። ስለዚ ኣብታ ናይ ዋትስኣፕ መድኃኔ ዓለም ቤተ ክርስቲያን ትብል ግሩፕ ኣላ፣ ብኣ ኢና ኮሚኒኬሽን ንገብር ማለት እዩ። ስለዚ ዝሓለፈ መርድእ ኢለ ጽሒፈ ሰዲደልኩም ነይረ። ሓብትና ሩትን ሓብትና ሓበንን እቶም ስድራ ብምኽንያት ሞት ኣቦኦም ኣብ ሓዘን እዮም ዘለዉ። ሎሚ ናይ መወዳእታ መዓልቲ ገይሮሞ ኣለዉ። ኣብ ኮሚኒቲ እዮም ክመጹ። ስለዚ ናይ መወዳእታ ስንብታ ስለ ዝኾነ ንገረልና ኢሎም ኣለዉ። ስለዚ ድሕሪ ፕሮግራም ከም ዝጠዓመኩም ጌርኩም ኣብቲ ቦታ ከይድኩም ጽንዓት ይሃብኩም ክትብልዎም ክላበወኩም ይፈቱ። ክብሪ ንኣምላኽ ይኹን። እግዚኣብሔር ይመስገን። ካልእ መተንባህታ የብለይን፣ ወዲኤ። ክብሪ ንጎይታ። እግዚኣብሔር ይመስገን። ናብ ቃል ኣምላኽ ክንከይድ ኢና። ሎም መዓልቲ መልእኽተኛ ኮይኑ ቃል ዘምጻልና ሓውና ዮሴፍ ማና እዩ። እዚ ግዜ ንዮሴፍን ንመንፈስ ቅዱስን ክህቦ እየ። ክብሪ ንኣምላኽ ይኹን። ኣብ መወዳእታ ኸኣ ድራር ጎይታ ክንወስድ ኢና። ስለ ሕሙማት እውን ክንጽሊ ኢና። ዝተፈላለየ ሕማም ዝሳቐዩ፣ ዝተፈላለየ ነገር ዘሎ እግዚኣብሔር ክቕንጥጦ፣ ናይ ቤተ ክርስቲያን ሓላፍነት እግዚኣብሔር ዝሃባ ስለ ሕሙማት ምጽላይ እውን ሓደ ካብቲ ናይ ቤተ ክርስቲያን ዕላማ ስለ ዝኾነ ክንጽሊ ኢና። እግዚኣብሔር ከኣ ክፍውስ እዩ። ክብሪ ንኣምላኽ ይኹን። ድሕሪ ቃል ኣምላኽ ድራር ጎይታ ምስ ወሰድና ንሓጺር ግዜ ክንጽሊ ኢና። እግዚኣብሔር ይባረኽ። የሱስ ጎይታ እዩ። የሱስ ጎይታ እዩ። ኣሜን ዶ ክሰምዕ? ኣሜን። ጎይታ ይባረኽ። ካልእ ጎይታ የብልናን። ንሱ ጥራይ ጎይታና። ኣሜን። ጎይታ እሙን እዩ። ካብ ዕለት ናብ ዕለት እናሓለወ ነዛ መዓልቲ እዚኣ ክንርኢ ዝገበረ የሱስ እዩ። ኣሜን። ቀደም ብናይ ኣምሓርኛ መዝሙር ነይራ፣ እንታይ ትብል? ብርና ወርቅ የለኝም፣ ሰላሜ ግን ታላቅ ነው። ምስኪን ሰው ቢመስል እንኳን ውስጤ ግን ኃያል ነው። ተራራ አልወጣሁም አቀበት ቁልቁለት፣ እንዲያው በነጻ አገኘሁት የዘላለም ሕይወት። ጎይታ ይባረኽ። ዓቐብ ኣይወጻና፣ ቁልቁለት ኣይወረድና። እግዚኣብሔር ግን ወዱ ብክርስቶስ የሱስ ብምእማን ናይ ዘላለም ሕይወት ሂብና። ኣሜን። የሱስ ጎይታ እዩ። ኣምላኽ ቅድሚ ናብቲ ቃል ምኻደይ ኣብ ቀዳማይ ሳሙኤል ምዕራፍ 27 ኣብኡ ከሎ ክነግረኩም፣ ዳዊት፣ ንጉስ ዳዊት ካብ ሳኦል ምስ ኣምለጠ፣ ሳኦል ክቐትሎ ይደሊ ስለ ዝነበረ፣ ናብ ኣኪሽ ዝበሃል ናይ ፍልስጤማውያን ንጉስ ሃዲሙ ኣምሊጡ። ምስኡ ድማ 600 ሰባት እዮም ኣምሊጦም ነይሮም ምስኡ። እቶም 600 ወታደራት ጥራይ ዘይኮኑ ግና ስድርኦምን ደቆምን ኣቦኦምን ኣዲኦምን ሒዞም እዮም ብምሉኣቶም ከይዶም። ሕጂ ከይርከብ ምእንቲ፣ ብሳኦል ምእንቲ ከይቅተል ኢሉ እዩ ዳዊት ምስቶም ሰባት ኮይኑ ናብ ስቱር ዝኾነ ቦታ ስድርኡ ከቐምጥ ኢሉስ ነቲ ንጉስ፣ ንዓኻ ከይክብደካ ኣብዚ ከተማ ምሳኻ ምቕማጥይስ ክኸብደካ እየ፣ ግና ድኾነ ከተማ ሃበኒ ካብዘን ናይ ፍልስጤም ከተማ እሞኒ ኣብኣ ክቕመጥ፣ ሴፍ ድማ ኮኑ ስድራይ ምስ በሎስ ጺቅላግ ትበሃል ከተማ ሂብዎ። ኣብኣ ድማ እሱን ቤተሰቡን ናይቶም 600 ቤተሰብን ይቕመጡ ነበሩ። ጺቅላግ ህድእ ኢላ ከተማ እያ። ጸላኢ መጺኡ ከጥቅዓላ ዘይክእል ምእኽል ኢላ እያ። ሽግር ኣይነበሮን። ዳዊትን 600 ሰባትን ክወፍሩ ከለዉ ንውግእ ኣብ ኣኽራናት ናይ ይሁዳ ክኸዱ ከለዉ ሲ በቃ ኮንፊደንስ ገይሮም፣ ደቅና ኣንስትና ዝቐርቦም ወላ ሓደ ነገር የለን እዮም ዝብሉ ነይሮም። በቃ ተረጋጊኦም እዮም። በቃ ከምዚ ሕጂ ንሕና ሰልድና ምስ መላእልና ገንዘብ ኣለኒ ሓንቲ ነገር ኣይከውንየ እንብል፣ ወይ ፍልጠት እንተሊና ድማ ፍልጠተይ ገለ ይኣኽለኒ እዩ፣ ጸገም የለን እንብለሉ ማለት እዩ። ሕጂ ዳዊትን ሰቡን ንውግእ ምስ ከዱ፣ ኣማሊቅ ድማ ብድሕሪት ተጠውዩ ንጺቅላግ ሓደጋ ወዲቖም ብሓዊ ተኪሶም ነቶም ኣብኡ ዝነበሩ ኩሎም ደቆምን ኣንስቶምን ንዳዊት ተን ክልተ ኣንስቱ ደቁን ኩላቶም ሒዞም ምርኮ ገይሮሞም ከይዶም። በዓል ዳዊት ግን እንታይ እዮም ተኣማሚኖም ነይሮም ክወፍሩ ከለዉ ናብ ውግእ? ጸገም የለን፣ ዝቐርቦም የለን። ኣብ ጺቅላግ ሲ መን እዩ ክመጽእ እሞ ብኣማሊቅ ብድሕሪት መጺኡ ክመጽእ ኣይኽእልን እዩ ድብል ሓሳብ እዩ ነይርዎ። የሕዋተይ፣ ካብ ክርስቶስ ንላዕሊ በዓቲ ዝኾነና ዘሎ እንታይ እዩ ሎሚ? መሕብኢ ዝኾነና ነገር እንታይ እዩ? ፍልጠትና ዶ ይኸውን? ወይ ገንዘብና? ወይ ድማ መልክዕና ዶ ከም በዓቲ ኮይንና ንሕበኣሉ ኣለና ማለት እዩ? ረእይዎም እዞም ሰባት እዚኦም ሕጂ ሰላም ኣሎ እንዳበሉ ከለዉ እዮም ነገር ኩሉ ተባላሽዩ ማለት እዩ። ዳዊትን ሰቡን ምስ ተመልሱ ይብለና ቃል ኣምላኽ ክዛረብ ከሎ፣ ጺቅላግ ነዲዳ ደቆም የለዉ፣ ኣንስቶም የለዉ፣ ንምብካይ ሓይሊ ስጋዕ ድስእኑ በኸዩ ይብለና። ንምብካይ እንታይ ስጋዕ ድኾኑ? ሓይሊ ስጋዕ ድስእኑ። በቲ ዝኾነ ነገር ምኽንያት ምስ ተጨነቑ፣ እቶም 600 ሰባት፣ 599 ሰባት ብሕርቃን ነዲዶም ደቆምን ኣንስቶምን ስለ ዝጠፍኣ እንታይ ኢሎም ይብለና ቃል ኣምላኽ? ንዳዊት ሲ ብዳርባ እምኒ ቀትልዎ ደለዩ ይብለና። ኣለኹም ዶ ምሳይ? 599 ምስኡ ደድሕሪኡ ዓስከር ናቱ ዝነበሩ ሲ ካብ ምረት እተላዕለ እንታይ ኢሎሞ? ክቐትልዎ ደለዩ ይብለና። ዳዊት ድማ ጨነቖ። ዳዊት ግና ብእግዚኣብሔር ጸንዐ ይብለና። ኣሜን። ኤፎድ ኣምጻለይ ኢሉ ንኣብያተር ነቲ ካህን ናይ እስራኤል። ኤፎድ ኣምጻለይ ኢሉ ንእግዚኣብሔር ጠየቖ። እግዚኣብሔር ድማ ምላሽ ሃቦ። እግዚኣብሔር ክስዕቦም ዶ ክኸይድ፣ ከርክቦም ዶ ኸ፣ ምርኮይ ዶ ክመልስ እየ ምስ በሎስ፣ ኣማን ብኣማን ኪድ ስዓቦም፣ ምርኮኻ ድማ ክትመልስ ኢኻ ኢሉ። ካብዞም 600 ሰባት ሓደ ሰብ እንታይ ነይሩ? ኣማናይ። ንብዙሓት ንምድሓን ዝኸውን ምርኮ ከምልስ ዝኽእል ሓደ ኣማናይ ነይሩ። የሱስ ጎይታ እዩ። እግዚኣብሔር ናይ ቤተ ክርስቲያን ተመላለስቲ ክንከውን ኣይኮነን ጸዊዑና ዘሎ፣ ኣመንቲ ክንከውን እዩ እግዚኣብሔር ደልየና ዘሎ። ኣሚንና ኣመንቲ ኮይንና ስኒ ንብዙሓት ንምድሓን ክንከውን። ተጨኒቖም ሓጢኣት ክገብሩ ዝሓሰቡ፣ ብዳርባ እምኒ ቀትልዎ ዝሓሰቡስ ምድሓን ኮይኑሎም። ዳዊት ድማ እግሪ እግሮም ኣማሊቃውያን ከይዱ ድማ ምርኩ ከም ዝመለሰ ቃል ኣምላኽ ይነግረና። ኣብ ሓድሽ ኪዳን ድማ ጳውሎስ ዝበሃል ኩላህና ንፈልጦ ናይ እግዚኣብሔር ኣገልጋሊ ጅግና ተኣሲሩ ናብ ቄሳር ይግባይ ምስ በለ ብመርከብ ክኸይድ ከሎ ገና ብእዋኑ ከሎ መንገድና ጽቡቕ ኣይኸውን እዩ፣ ብዙሕ ማዕበል፣ ብርቱዕ ማዕበል ክረኽበና እዩ፣ ግደፍ ተበሎ ነቲ መርሓ መርከብ፣ ነቲ ሓለቓ ሚእትን። ኖ፣ ኖ፣ ነቲ መርሓ መርከብ ሰሚዑ ንኺድ ምስ በሎም ጭንቀት ከም ዝነበረ ይነግረና። መልኣክ እግዚኣብሔር ግን በታ ለይቲ መጺኡ ንጳውሎስ፣ ኣጆኻ፣ ንስኻን ነዞም 776 ኣብዛ መርከብ ዘለዉ ሂበካ እየ ኢልዎ። ጳውሎስ ካልኦት ክጭነቕ ከላ ሸከም ክድርብዩ ከለዉ፣ ጳውሎስ ግን ሪላክስ ገይሩ ቅጫ ይበልዕ ነይሩ። ቅጫ ይቁርጥም ነይሩ። ኣማኒ ሰብ ኣብ ዕግርግር ዝኾነ ማዕበል ኣብ ዘለዎ ነገር እንታይ ዝኸውን መሲልኩም? ምስቲ ዓለም ኣይሽበርን እዩ። ምስቲ ዓለም እንታይ ይኸውን? ኣይናወፅን እዩ። እንታይ ደኣ? ኣሚኑ ቀጥ ድብል ማለት እዩ። እቲ ኣምላኽ ዝበሎ ከም ዝገብሮ ይኣምኖ እየ፣ በጃኹም ኣጆኹም እንዳበለ እንታይ ክገብሮም? የጸናንዖም ነበረ ይብለና። ጎይታ ይባረኽ። ናይ ሎሚ ምህሮና ምስ እምነት ተተሓዘ እዩ ኣሕዋተይ። የሱስ ጎይታ እዩ። ኣሜን። ኩላህና ካብ ዘለና ክንትስእ ኢና እሞ ሓጺር ቃል ብዙሕ ኣይሕዘኩምን እየ፣ ግን ናይ ብሓቂ ክንቕልብ ይግብኣና እዩ። ኣብ ዕብራውያን 11 ከነውፅእ ኢና። ኩላህና መጽሓፍ ቅዱስ ንሓዝ። ካብ ፍቕዲ 23 ድሓን ከነንብብ ኢና። ዝበዝሕ ብዛዕባ ሓውና ሙሴ ኢና ክንዛረብ። ካብ 23፣ ዕብራውያን 11 ምዕራፍ ፍቕዲ 23፣ ብጌታ ብኢየሱስ ክርስቶስ ስም ከንብቦ እየ። ሙሴ ምስ ተወልደ ወለዱ ጽቡቕ ህፃን ምዃኑ ሪኦም ብእምነት 3 ወርሒ ሓብዎ፣ ኣዋጅ እቲ ንጉስ ኣይፈርሁን። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ፣ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ነቲ ዘይረአ ከም ዝርእዮ ኮይኑ ተዓጊሱ ጸንዐ እሞ፣ ነቲ ኹራ ንጉስ ከይፈርሀ ብእምነት ንግብጺ ሓደጋ። ኣርእስትና ነቲ ኹራ ንጉስ ከይፈርሀስ ብእምነት ንግብጺ ሓደጋ። ግብጺ ዝብለና ዘሎ ሕጂ ብእምነት ዓለም ኣብኣ ዘሎ ኮተትን ገዲፍካ ንእግዚኣብሔር ምስዓብ ማለት እዩ። የሱስ ጎይታ እዩ። ነቲ ኹራ ንጉስ ከይፈርሀስ ንግብጺ ብእምነት ሓደጋ። ንጸሊ። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ብጎይታ ብኢየሱስ ክርስቶስ ስም ክብሪ ንበካ ኣለና። እግዚኣብሔር ኣምላኸ፣ ናይዛ መዓልቲ ሰባት ስለ ዝገበርካና፣ እግዚኣብሔር ኣቦየ፣ ፍቕርኻን ምሕረትካን ስለ ዝበዝሓልና ድማ ብክርስቶስ ኢየሱስ ንባርኸካ ኣለና። ሓለፋ ኩሉ ድማ እግዚኣብሔር ኣቦ ብወድኻ ብክርስቶስ ኢየሱስ ናብ ናይ ዘላለም ክብሪ ስለ ዝጸዋዕኻና፣ ስምና ድማ እግዚኣብሔር ምስቶም ድሑናት ስለ ዝጸንበርካዮ፣ ኣብ መጓሰ ጻድቃናት ስለ ዘእተኻና ብክርስቶስ ኢየሱስ ንባርኸካ ኣለና። እግዚኣብሔር ኣምላኸ፣ ንስኻ ዓቢ ኣምላኽ ኢኻ። ምንጪ ናይ ኩሉ ሰላም ንስኻ ምዃንካ ንፈልጥ። ምንጪ ሓጎስና ድማ ንስኻ ምዃንካ ንፈልጥ። ምንጪ ናይ ኩሉ ፍጥረት ድማ ንስኻ ምዃንካ ንፈልጥ። ወእግዚኣብሔር ኣቦየ፣ ናይ ምንጭኻ ተኻፈልቲ ሎሚ ስለ ዝገበርካና ብክርስቶስ ኢየሱስ ነመስግነካ ኣለና። ሕጂ ድማ እግዚኣብሔር ኣቦየ፣ ከምቶም ዝሓለፉ ጀጋኑ ኣቦታትናን ኣዴታትናን ኣመንቲ ኮይንና ክንሓልፍ እግዚኣብሔር ጉልበት ክትበና፣ ምስትውዓል ክትበና፣ ምድራዊ ነገር ኩሉ ሓላፊ ምዃኑ ተረዲኡስ፣ ሙሴ እግዚኣብሔር ኣቦ ንግብጺ ሓዲግዋ ከም ዝወጸ፣ ንሕና ድማ ኩሉ ሓዲግና ክንወጽእ ብክርስቶስ ኢየሱስ ጉልበት ክትበና ንጽሊ ኣለና። ሓሳብና ዘበለ ኩሉ ንዓኻ ባህ ዘበለ ክኸውን፣ ኣረኣእያና ኩሉ ንዓኻ ባህ ዘበለ ክኸውን፣ እንሰምዖ ዘበለ ንዓኻ ባህ ዘበለ ክኸውን፣ እግዚኣብሔር ኣቦ ብክርስቶስ ኢየሱስ ክትረድኣና ንጽሊ ኣለና። እግዚኣብሔር ኣምላኸ፣ እምነት ኣብ ውሽጥና ክህሉ፣ እግዚኣብሔር ኣቦይ ኣብ ልብና ክስረት፣ እግዚኣብሔር ጉልበት ክትበና ብክርስቶስ ኢየሱስ ንጽሊ። ንእምነትና ዝጻባእ ዘበለ ሓይሊ ጸልማት ድማ ብክርስቶስ ኢየሱስ ዝተኣስረ ይኹን። ነዚ ህያው ቃልካ ከምቲ ዝግባእ ኮይኑ ከይበጽሕ ኣባና እግዚኣብሔር ኣቦ ብተፈላለየ ረቂቕ ዝዋጋእ፣ ኣብ ኣየራት ኮይኑ ዝዋጋእ ናይ ጸልማት ጉልበት፣ ናይ ጸረ ክርስቶስ መንፈስ ብክርስቶስ ኢየሱስ ንወግኦ ኣለና። በጌታ በኢየሱስ ክርስቶስ ስም ብሓሳብ ዘወንጭፍ እግዚኣብሔር ኣቦ መንትግ ዝሰድድ ናይ ጸልማት ሓይሊ ዝተኣስረ ይኹን። ከምቲ ንኣብርሃም ኣነ ዋልታኻ እየ እሞ ኣይትፍራህ ዝበልካዮ እግዚኣብሔር ብክርስቶስ የሱስ ዋልታና ኾንካ ተረኸብ። ኩሉ ክብሪ ንስኻ ውሰዶ። በኢየሱስ ክርስቶስ ስም ኣሜን። ጎይታ ይባረኩም። ኮፍ ንበል። የሱስ ጎይታ እዩ። ኣሜን። ኣብዛ ምዕራፍ 11 ብእምነት ጥራይ 24 ግዜ ተጻሒፉ ኣሎ። ረእይዎ ኢኹም ኣብ ገዛኹም ምስ ከድኩም። ብእምነት፣ ብእምነት፣ ብእምነት እናበለ 24 ግዜ ተዛሪቡ ኣሎ። ኣብ መዝሙር 116 ክዛረብ ከሎ፣ ኣመንኩ፣ ስለዚ ድማ ተዛረብኩ፣ ተጨኒቐ ድማ ነበርኩ ይብለና። ጎይታ ይባረኽ። ኣመንኩ፣ ስለዚ ድማ ተዛረብኩ። ኣብ መዝሙር 27 ድማ፣ እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ እንተወደቑኒ፣ ወደረኛታትን ጸላእተይን ባዕላቶም ተዛቢዖም ወደቑ። ክቃወመኒ ኢሉ ሓይሊ ጸላኢ እኳ እንተዝሰፍር፣ ልበይ ግና ኣይፈርህን እዩ። ኲናት እውን እንተዝለዓለንስ እንታይ ኣለኒ? እስኪ፣ ኲናት እንኳ እንተዝለዓለንስ እምነት ኣሎኒ። እምነት ክህልወና ኣለዎ። ኣብቲ እንመሃሮ ቃል፣ ኣብቲ እነንብቦ ቃል እምነት እንተደሊና ብጣዕሚ ሓደገኛ እዩ ዝኸውን ማለት እዩ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ሃሌሉያ። ኣብ ሉቃስ 24 25 ክልተ ካብ ሃዋርያት ጎይታና የሱስ ክርስቶስ ምስ ተቐብረ ናብ ሓንቲ ሃገረ ሰብ ኤማሆስ ትበሃል ክኸዱ ዝከረ ትፈልጡ ኢኹም። የሱስ ከኣ ከም ሓላፊ መንገዲ ኮይኑ ጽግዕ ኢልዎም። እቲ ዝዛረብዎ ዝነበሩ ተስፋ ዝቖረጸ፣ እሱ ንምድሓን ንእስራኤል ዘድሕን ኢልና ተስፋ ዝገበርናሉ ግን እንታይ ምዃኑ ከምዚ ኮይኑ እንዳበሉ እቲ ኩሉ 3 ዓመትን ፈረቓን ምስኡ ፈለው እንዳገበሩ ዝነገሮም ዘሎ ረሲዖሞስ ንመን ከ እዮም ከምኡ ዝብልዎ ዘለዉ? ንዕኡ ንባዕሉ ንየሱስ ግን ተሰዊርዎ ነበረ የሱስ ምዃኑ ይብለና። ሕጂ እንታይ ኢልዎም? ክዛረብ ክጅምር ከሎ ጎይታ ኣብ ሉቃስ 24 25 መሪእዋ፣ ንሱ ድማ ኣቱም ነቢያት ብዝተዛረብዎ ኩሉ ንምእማን ልቦም ዝደንጎየ ዓያሹ። ነቢያት ብዝተዛረብዎ ንምእማንሲ ልቦም እንታይ እዩ ነይሩ ንሳቶም? ልቦም ዝደንጎየ ዓያሹ። ኣብ እምነት እምበር ልብኻ ክድንጉ ይኽእል እዩ ማለት እዩ። እሱ ጥራይ ኣይኮነን፣ እምነት ከኣ ይጠፍእ እዩ። ኣብ ሉቃስ ድማ ንኺድ፣ 22። ስምዖን፣ ስምዖን፣ እንሆ ሰይጣን ከም ስርናይ ክሓየኩም ደለ። ኣነ ግና እምነትካ ምእንቲ ከይትጠፍእ ስለኻ እንታይ ገበርኩ? ጸለኹ። እምነትካ እንታይ ይኸውን እዩ ማለት እዩ? ኣብ ጉዕዞ ክትከይድ ከለኻሲ እንታይ ይኸውን እዩ? ይጠፍእ። ጴጥሮስ ደድሕሪ ጎይታ ይስዕብ ነይሩ። 3 ዓመትን ፈረቓን ይኸይድ ነይሩ። እግሪ እግሩ እንዳሰዓበ እዩ ዝኸይድ ነይሩ። ጎይታ ዝገብሮ ነገር ይፈልጥ ነይሩ እዩ። ይለኣኽ እውን ነይሩ እዩ። ግናኸ ሰይጣን ግን እንታይ ክገብሮ? ክሓዮም ደልዩ። እምነቶም ሲ እንታይ ክገብራ? ክወስዳ ደልዩ። ከጥፍኣ ደልዩ። ስለዚ እምነት ይጠፍእ እዩ ኣሕዋተይ። ኣብ ቤት ኣምላኽ እንታይ ይብሉ ብዓድና ክምስሉ ከለዉ፣ ርግቢሲ ኣብ ቤት ኣምላኽ እንተተቐመጠት ጻድቕ መስላ። ኣለኹም ዶ? ጴንጤ ኢልካ ታይትል ስለ ዝሓዝካ፣ ኣብ ቤት ኣምላኽ ስለ ተመላለስካ፣ እምነትካ እንታይ ክትገብሮ ትኽእል ኢኻ? ሉዝ ክትገብሮ ትኽእል ኢኻ። ቃል ኣምላኽ እዩ ከምኡ ዝብለና ዘሎ። ጴጥሮስ፣ ስምዖን፣ ስምዖን፣ ሰይጣን ከም ስርናይ ክሓየኩም ደለየ፣ ኣነ ግና እምነትካ ምእንቲ ከይጠፍእ ስለኻ እንታይ ገበርኩ? ጸለኹ። ብሓቂ ሎም መዓልቲ እግዚኣብሔር ደሊና ዘሎ እምነትና ክንፍትሽ። ሙሴ እንታይ ዝብለና ዘሎ? ምፍርራህ እቲ ንጉስ ከይፈርሀሲ ንግብፂ ብእምነት ገደፋ። ሕቑኡ ሂብዋ በቃ ንግብፂ። ንሕና ድማ ንዓለም ኣብኣሽ ዘሎ ሲስተማት ክንሃድም ይግብኣና። ኣብ ናይ ዩቱብ ውቅያኖስ እንተውዒልካ ግና ነገራት ይባላሾ። ካብ ናይ ዩቱብ ውቅያኖስ ወፂና ኣብቲ ሸር ኮይና ኣብ ትሕቲ ኦም ኮይና ቃል ኣምላኽ ከነንብብ ይግብኣና። እምነትካ ይመጻልና ማለት እዩ። ምሳይ ኣለኹም ዲኹም? የሱስ ጎይታ እዩ። እንታይ ደኣ ዝሒልኩምኒ? የሱስ ጎይታ እዩ። እምነት ድማ ይጎድል እዩ። ብባሕሪ ባሕሪ እንዳመጸ ከሎ ጎይታና የሱስ ክርስቶስ መትሃት መሲልዎም ከም ዝፈሩ ቃል ኣምላኽ ይነግረና። ጴጥሮስ ድማ ክመጽእ ዶ ከማኻስ ኢልዎ፣ ንዓ ኢልዎ። ልክዕ ወክ ክገብር ምስ ጀመረ ናብ ጎይታ፣ ገጽ ጎይታ እንዳጠመተ፣ እቲ ማዕበላት ግን ከም ቀደሙ እንታይ ኮይኑ? ድምፂ ክገብር ምስ ጀመረስ ጴጥሮስ የዒንቱ ካብ መን ኣልዒሉ? ካብ ጎይታ ኣልዒሉ ናብ ባሕርን ናብ ማዕበልን፣ ናብ ዘይጨንቐና ነገር፣ ናብ ዝኸብደና ነገር ከነልዕል ንኽእል ኢና። ጎይታ ግን እንታይ እዩ? ናብኡ ክንጥምት እዩ ዝደልየና። ጴጥሮስ ድማ ናበይ ጠመተ? ናብቲ ማዕበላት ምጸስ ክጥሕል ምስ ጀመረ፣ ኣንታ ጎደሎ እምነት ኢልዎ። ኣብ ማቴዎስ 14፣ ሽዑ የሱስ ኢዱ ዘርጊሑ ሓዞ እሞ፣ ኣታ ጎደሎ እምነት፣ ስለምንታይ ከ ተዋላወልካ በሎ ይብለና። እምነት ድማ እንታይ ይኸውን እዩ? ይጎድል እዩ እስኪ በሉ። ዓባይ እምነት ከ ኢልዋ። ከምዚኣ የሱስ ድማ ኣስተንከረ። ከምዚኣ ዓይነት እምነት እዚኣ ስል ኣብ እስራኤል እንኳ ኣይረኸብኩን ኢልዎ። እቲ ናይ 100 ሓለቓ ወደይ ሓሚሙ ፈውሰለይ ምስ በሎ ስኒ፣ ሕራይ መጻኹ ናብ ቤትካ ስል፣ ኖ፣ ናብ ቤተይ ክትኣቱ ስኻ ኣይግባኣካን እዩ። ጥራይ ቃል ተዛረብ ኢልዎ። መን እዩ እዚ ከምዚ ዝብል ዘሎ? ሮማዊ ናይ 100 ሓለቓ፣ እስራኤላዊ ከማን ዘይኮነ፣ ንየሆዋ ዘይኣምን፣ ኣብቲ ከባቢ ስለ ዝነበረ ግን ናይ እስራኤል ኣምላኽ፣ ኣምላኽ ምዃኑ ተረድአ። እንታይ ኢልዎ? ናብ ቤተይ ክትመጽእ ኣነ ብቑዕ ኣይኮንኩን፣ ናብ ቤተይ ክእትወካ። ጥራይ ቃል ተዛረብ ወደይ ሓዊ ኢሉ። ሽዑ የሱስ ኣስተንከረ። ከምዚ ዓይነት እምነት ኣብ እስራኤል ከማን ኣይረኸብኩን። ኣሜን። የሱስ ጎይታ እዩ። ዓባይ እምነት ኢልዋ በቃ። ከምዚኣ እምነት ትሃልወና። ኣሜን። እምነት ፍርሃት የጥፍእ እዩ። እመን ጥራይ ኣይትፍራህ ኢልዎ። ጓሉ ዝሞተቶ ሰብኣይ መጺኦም ወረ ምስ ኣውፅሉ፣ ጓልካ መይታ እያ፣ ንምንታይ ጎይታ ተድክሞ ኣለኻ ምስ በሎ፣ እመን ጥራይ ኣይትፍራህ፣ ዝመተ ነገር እንታይ ክኸውን እዩ? ክትንስኣልካ እዩ ኢልዎ። ኣሜን። የሱስ ጎይታ እዩ። ንምእማን ድማ በርትዐ ይብለና ኣብ ሮሜ። ብዛዕባ ኣብርሃም ድማ እንታይ ይብለና? ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ብዘይ ምእማን ኣይተዋላወለን ይብለና። ንምእማን እንታይ ኮይኑ? በርትዐ። እቲ ከባቢ ዝነበረ ግን ዘበርትዕ ነገር ድዩ ነይሩ? ኣይኮነን። ኣብርሃም ግን ንምእማን እንታይ ኮይኑ? በርትዐ። ኣሜን። እግዚኣብሔር ከምኡ ይግበረና። ነገራት ኩሉ ዋላ ጽልምት ይበለካ፣ ኣብ ድኾነ ነገር ጭንቂ ይሃሉ፣ ግን ንምእማን ዘበርትዕ ሓይሊ መንፈስ ቅዱስ ክበካ። ኣሜን። ንምእማን ድማ በርትዐ። ወዲ 100 ዓመት ከኣ እንታይ ኮይኑ? ኣብ እርጋኑ ከኣ እቲ ናይ ቃል ተስፋ መጺኡ ይስሐቅ ተወሊዱሉ ማለት እዩ። የሱስ ጎይታ እዩ። ኣሜን። የሱስ ጎይታ እዩ። ኣብቲ መጽሓፍ ቅዱስ እንድሕር ኣብቲ ዕብራውያን 11 ርኢናዮም፣ ብዙሓት ናይ ኣምላኽ ሰባት ኣብኡ ገሊጹ ኣሎ። ኣዴታት ኣለዋ፣ ኣቦታት ኣለዉ። ብኸፊል ካብኣቶም ክንርኢ ኢና። ዕብራውያን 11:4፣ ኣቤል ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ናይ ኣቤል መስዋእቲ ተቐባልነት ዝረኸበ እንታይ ስለ ዝኾነ እዩ እንድሕር ዳ ኢልና፣ ጽቡቕ ገንሸል ስለ ዘቐረበ ይኾነ። እንታይ ዳ ብእምነት እንታይ ስለ ዝገበረ? ስለ ዘቐረበ። ናይ ቃየል ግን ተቐባልነት ዘይነበሮ እምነት ከማን ኣይነበሮን። የሱስ ጎይታ እዩ። ስለዚ እንታይ ይብለና ኣሎ? ኣቤል ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት ኣቕረበ ይብለና። ነታ ብእምነት ሕዝዋ። ኣብ ዕብራውያን 11:5 ድማ ሄኖክ ሞት ምእንቲ ከይርኢ ብእምነት ገዓዘ ይብለና። ወይ ድማ ዘፍጥረት ተሪእናዮ ሄኖክ ምስ ኣምላኽ ተመላለሰ እሞ እግዚኣብሔር ወሲድዎ እሞ ኣይተረኣየን ይብለና። እንታይ ግን ነይርዎ እዩ? እምነት ከም ዘጉዕዞ እግዚኣብሔር ነይርዎ። ኢየሱስ ጎይታ እዩ። ኣሜን፣ ሃሌሉያ። ብዛዕባ ኖህ ክዛረብ ከሎ ድማ ኖህ ገና ነቲ ራእይ ዘይተረኣየ እንታይ ይብለና? ኖህ ብዛዕባ እቲ ገና ዘይተረኣየ ነገር ራእይ ምስ ረኣየ ብፍርሃት ኣምላኽ ተደሪኹ ብእምነት ንዕኡን ንቤተሰቡን እተድሕን መርከብ ሰርሐ። ብኣ ገይሩ ድማ ንዓለም ኮነና ይብለና። ብምንታይ ሰሪሑ? ነታ ገና ዘይተረኣየት ራእይ ምስ ረኣየ ሲ ብፍርሃት ኣምላኽ ተደሪኹ ናይ እምነት መርከብ ከም ዝሰርሐ ይነግረና ኣሎ። ኢየሱስ ጎይታ እዩ። ርኢኹም ኣለኹም? ከምቲ ጳውሎስ ን276 ሰባት ምድሓን ዝኾነ ብእምነቱ፣ ንሕና ድማ ንዓሌትና ምድሓን ክንከውን እግዚኣብሔር ደልየና ዘሎ ማለት እዩ። ሓደ ኣማኒ እንተልዩ ኣብቲ ዓሌት ሲ ምድሓን ትረክብ እቲ ዓሌት። ኣንታ ኣለኹም ዲኹም ምሳይ? ካብዚ ነገር እዚ ድሕልፍ ኣንታ ድላይኹም ይሃልኹም፣ ድላይኹም ኩኑ። ኣብዚ ምድሪ እዚ ኩሉ ሓላፊ ምዃኑ ፍለጥዎ። ኢየሱስ ጎይታ እዩ። ምድሓን ዓሌትናን ህዝብናን ክከውን እዩ ኣመንቲ ክንከውን ደሊና ዘሎ። ኖህ ረእይዎ፣ ብፍርሃት ኣምላኽ ተደሪኹ ናይ እምነት መርከብ ሰሪሑ። ሃዋርያ ጳውሎስ ክዛረብ ከሎ ቀዳማይ ጢሞቴዎስ እንታይ ይብለና? ገሊኣቶም ይብለና ሰናይ ሕልናኦም ደርብዮም ሲ ናይ እምነት መርከቦም ተሰይራቶም ይብለና። ኣለኹም ዶ? እቲ መንፈሳውነቶም ገዲፎም፣ ከም ክርስቶስ ኣተሓሳስባ ገዲፎም፣ ከምቲ ዝግባእ መንፈሳዊ ክሓስብዎ ዝግባእ ገዲፎም ሲ ሰናይ ሕልናኦም ደርብዮም ሲ ናይ እምነት መርከቦም እንታይ ኮይና? ተሰይራ። ትስበር እያ ናይ እምነት መርከብ። ትጎድል እያ ኢለኩም፣ ትጠፍእ እያ ኢለኩም፣ ትስበር እያ ኸዓ። እንዳኸድካ ከላ ኮሻሕ ትብል እያ። ኢየሱስ ጎይታ እዩ። በርትዑ ኢሉ እዚ ቃል። እሞ ሲ እቲ ሓቂ ትስበር እያ ብለኩም ኣለኹ። ናይ እምነት መርከብኩም ትስበር እያ። ኖህ ግና እንታይ ይብለና? ብዛዕባ እቲ ገና ዘይተረኣየ ራእይ ምስ ረኣየስ ብፍርሃት ኣምላኽ ተደሪኹ ንዕኡን ንቤተሰቡን እተድሕን ናይ እምነት መርከብ ሰርሐ ይብለና። ሃሌሉያ። ሓደ ዳዊት ንምድሓን ከም ዝኾነ፣ ሓደ ጳውሎስ ድማ ንምድሓን ከም ዝኾነ፣ ንሕና ድማ ሓደ ኮይንና ንዓሌትና ምድሓን ክንከውን ንኽእል ኢና። ንህዝብና ምድሓን ክንከውን ንኽእል ኢና። ነዚ ብሃይማኖት ተኣሲሩ ዘሎ ህዝቢ፣ ኣብ ጣዖታት ከምልኽ ዝውዕል ዘሎ ህዝቢ፣ ካብ መጽሓፍ ቅዱስ ወፂኡ ካልእ ነገራት ከንብብ ዝውዕል ዘሎ ህዝቢ ምድሓን ክትከውን ትኽእል ኢኻ። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ኣብርሃም፣ ዕብራውያን 11:8 ድማ ብዛዕባ ኣቦና ኣብርሃም ናይ እምነት ኣቦ ምዃኑ ኩላህና ንፈልጥ ኢና። ኣብርሃም ናብቲ ንርስቲ ክቕበሎ እተኣመመሉ ስፍራ ክወፅእ ምስ ተጸውዐ ብእምነት ተኣዘዘ። ናበይ ከም ዝኸይድ እውን ኣይፈለጠን። ውፃእ ምስ በሎ፣ ካብ ህዝብኻን ካብ ዓሌትካን ምስ በሎ፣ ኣብ ዘፍጥረት 12 ርኢና ኣለና። ምንም ኣይተዳደረረን። እንታይ ኣለዉ? እንታይ ኢኻ ክትበኒ? እንታይ ኢኻ ክትባርኸኒ? ገለ ዝበሃል ናይ ነገር ብእምነት ዝተሓዝ ሒዙ ዝነበርዎ ጥሪት ባሮት ሰበይቱ ሒዙ ንሎጥ እውን ሒዙ እንታይ ገበረ? ብእምነት እንታይ ኸይኑ? ናበይ ከም ዝኸይድ ዘሎ ዘይፈለጠስ ብእምነት እንታይ ይብለና? ወፀ ይብለና። ኣሜን። ክርስትና ሓደ ሓደ ግዜ ዕውር ኣካያይዳ እዩ ዘኽይደካ። ብእምነት ኢኻ ግን ትኸይድ። ኣሜን። ኢየሱስ ጎይታ እዩ። ኣሜን ዶ? ወይ ቀልጢፈ ዶ ክውድእ? ኢየሱስ ጎይታ እዩ። ኣሜን። ሳራይ ድማ ነተን ደቂ ኣንስትዮ ድማ ኣብቲ 11 ዘለዋ እያ ድኸይድ ዘለኹ፣ በብሓደ ደሪአኩም ዘለኹ። ጀጋኑ ኣዴታት ድማ ነይረን እየን። ሳራ ኸዓ ግዜኣ ምስ ሓለፈ ነቲ ተስፋ ዝሃባ እሙን ገይራ ስለ ዝረኣየቶ ዘርኢ ንምትካል ብእምነት ሓይሊ ረኸበት። ጓል 90 ዓመት ኮይና እያ። በቲ ንቡር ተፈጥሮ ተወዲኡ እዩ። ጓል 90 ተወዲኡ እዩ። ንሳ ግን ነቲ ዝበላ ስለ ዝኣመነቶ ጥንሲ ክትሕሲ ሓይሊ ረኺባ። ኣሜን። ኣታታታ ህዝብኹም ክድሕንሲ፣ ዓሌትኩም ክድሕንሲ ጥንሲ ትሕዝ። በቃ ጥንሲ ንምሓዝ እንታይ ትገብር? ሓይሊ ትረክብ ማለት እዩ። ክስምዓካ ክኽእል ኣለዎ። ምሳኻ ሻሂ ዝሰቲ ካፕቺኖ ዝሰቲ ሰብ ንጎይታ ዘይፈልጥ እንተኾይኑስ፣ እንተመይቱስ ናብ ሲኦል ከም ዝኸይድ ድሕር ክርዳእካ ጀሚሩ፣ ጥንሲ እዩ ንባዕሉ እሱ። በቃ ሓለፋ ዘይጠዓመካ ከሎ ምስኡ ትራኸብ ማለት እዩ። ግዜ ወሲንካ ናብኡ ግዜ ትሕልፍ ማለት እዩ። እዚ ዓይነት ሕድሪ ኢና ተዋሂብና ንኸይድ ዘለና። የሱስ ጎይታ እዩ። ኣሜን። ሃሌሉያ። በዓል ዮሴፍ ምስ ተዛረብኩ ነይረ፣ ግን ዝል ኢለ ደሓን ናብ ሙሴ ክንከይድ፣ ናብታ ናይ ሎም መዓልቲ ትምህርትና። የሱስ ጎይታ እዩ። ሙሴ እንታይ ይብለና ኣሎ ቃል ኣምላኽ? ሙሴ ምስ ተወልደ ይብለና፣ ወለዱ ጽቡቕ ህፃን ምዃኑ ሪኦም ብእምነት ን3 ወርሒ ሃብዎ። ምፍርራህ ናይቲ ንጉስ እውን ኣይፈሩን። ኣዋጅ ናይቲ ንጉስ እንታይ ገበሩን? ኣይፈሩን። ሙሴ ድማ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ ይብለና። ካብ ግብፅስ ይብለና፣ ካብ ጣዕሚ ግብፂ ስኒ ፀርፊ ክርስቶስ እንታይ ገበረ? ሓረየ ይብለና። የሱስ ጎይታ እዩ። ኣሜን። ሙሴ ኣብ ቃል ኣምላክ ክዛረብ ከሎ ብዛዕባ ሙሴ ከም ሙሴ ዓቃል ሰብ ኣይነበረን እንዳበለ ይዛረበልና። ቀንዲ ግን ኣገዳሲ ግን ኣብ ዘኍልቍ 12 እንድሕር ዳኣ ርኢናዮ፣ ኣሮን ሓውን ሚርያም ሓብቱን ተላዒሎሞ፣ ኣምላኽ ብኣኻ ጥራይ ድዩ ዝዛረብ? ኣብዚሕኻ ኢኻ ሕጅስ ወረ ሲልካ ረቢሽካና እኮ ጸሎት ተስእ እንዳበልካ፣ ምናልባት ክኸውን ይኽእል እዩ። ዓርቢ ዓርቢ ተረኸብ እንዳበልካ እኮ ረቢሽካና ዓይነት ኣለኹም ዶ? የሱስ ጎይታ እዩ። ወንምንታይ ዓርቢ ልዒለዮ? ከይወፅእ ካብቲ ርእሰይ እምበር። የሱስ ጎይታ እዩ። ጾምን ጸሎትን እዩ ነይርና። ፓስተር ኣውጂ ብዚ ብቐዳማይ ሰለስተ ሰብ ጥራይ ነይርና። ወስክፍ ክብለኩም እየ ከምኡ ድብል ዘለኹ እኮ። ፈሊጠ እኮ እየ። ፈሊጠ እየ። እንታይ ደኣ? ኣብዚሕኻዮ ኸዓ ትብል ትኾን። እወ፣ ከብዝሖ እየ እታ። ስጋ ኣብዛ ዘለኹ፣ እዛ ምድሪ ኣነ ጉጥይ ከብለኩም እየ ኣነ። ሰለስተ ሰብ ነይርና። መንበር ናህና ተሪእኻዮ ግን 300 ገለ ኢና። ስራሕ ዝነበርኩም፣ ጽቡቕ ምንያት ዝነበረኩም ሰባት ክትህልዉ ትኽእሉ ኢኹም። ግን እቲ ዝሕዝን ነገር ክነግረኩም ኣነ፣ በቃ ሓቂ ምዝራብ ሓይሽ እኮ፣ ዋላ ኣውርዱኒ ካብዚ። የሱስ ጎይታ እዩ። ሰለስተ ነገር እንተሊካ ንመዓልቲ ጽባሕ ትገብራ፣ ሰለስተ ነገር። ሓንቲ ናብ ቤት ኣምላኽ ጸሎት ምኻድ እያ ንበላ። ሓንቲ ድማ ገለ ካብ ኣስመራ ዝመጸት መልእኽቲ ሒዛሃልካ ክትከዳ ትኸውን ትኽእል እያ። እታ ሳልሰይቲ ድማ ንቆልዓኻ ናብ ስፖርት ወይ ድማ ንስዊሚንግ ክትወስዶ እውን ትኽእል እያ። ካብዞም ኩለን ሕጂ ቀዳመይቲ ፕራዮሪቲ ፍንቅል ኣቢልካ ትድርብያ ዓይነት እያ መሲልኩም? መልሱለይ። እታ ጸሎት። ቀዳማይ እታ ናይ ጸሎት እያ ትእለ። ንዑ ክነግረኩም፣ ብሩኻት። የሱስ ሒዝካ ኩሉ ተተረፈካ፣ ኣሜን። የሱስ ዘይብልካ ግን ኩሉ እንተለካ ናይ ኮንቱ ኮንቱ እዩ። ስለዚ እቲ ናይ ኣምላኽ ነገር ሲ እንታይ ክንገብሮ ኣለና? ቀዳምነት ክንሰርዖ ኣለና እየ ድብለኩም ዘለኹ። የሱስ ጎይታ እዩ። እና ኣሮን ናብቲ ክሳይ ይኸይድ። ኣሮንን ሚርያምን ምስ ተላዕልዎ እንታይ ብለና ቃል ኣምላኽ መሲልኩም? ኣብኡ ባርያይ ሙሴ ከምኡ ኣይኮነን፣ ንሱ ኣብ ኩላ ቤተይ እንታይ እዩ? እሙን እዩ። ንነቢይ እንተኾነ ብሕልሚ ወይ ብራእይ ይዛረቦ ኢልዎም። ንሙሴ ባርያይ ግና ገጸይ ይርኢ፣ ገጽ ንገጽ እየ ዝዛረቦ። ኣሜን፣ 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 ኣሜን በሉባ። እዋ ኢየሱስ ጎይታ እዩ። ኣሜን። ንሙሴ ባርያይ ግን እሙን እንድዩ፣ ኣብ ኩላ ቤተይ እሙን እንድዩ። ገጽ ንገጽ እየ ዝዛረቦ። ብሕልሚ ይዛረብ፣ ብራእይ ይዛረብ። ከመይ ኢልኩም ከ ኣብ ሙሴ ባርያይ ተንሳእኹም ኢሉ ተዛሪብዎም ኣለና። እዚ ሙሴ እዚ እምበኣር ኢና ሎም መዓልቲ ክንርኢ። የሱስ ጎይታ እዩ። ኣሜን። ሃሌሉያ። የሱስ ጎይታ እዩ። ሙሴ ድማ ወዲ 120 ዓመት ኮነ ይብለና። ግናኸ ዓይኑ እንታይ ኣይኮነን ይብለና? ከንብባየ። ሙሴ ኣብ ዘዳግም 34:7፣ ሙሴ ክመውት ከሎ ወዲ 120 ዓመት ነበረ። ኣዒንቱ ኣይሓመቓን፣ ሓይሊ እውን እንታይ ኣይኮነን? ኣይደኸመን። ወዲ 120 ዓመት ክነሱሲ፣ የዒንቱ ኣይደኸማን። ራእዩ ኣይደክምን እዩ ኣማናይ ሰብ። እግዚኣብሔር ዝሃቦ ራእይ እንታይ ይኸውን እዩ? ፍጹም ኣይደክምን እዩ። ሓይሊ እናወሰኸ እዩ ዝኸይድ። ሓይሉ ድማ እንታይ ኣይኮነን? ኣይደኸመን። ወዲ 120 ዓመት ክነሱሲ እንታይ ኣይኮነን? ሓይሉ ኣይደኸመን። ዓይኑ ድማ ንምርኣይ ሓይሊ ኣይሰኣነን። የሱስ ጎይታ እዩ። ኣማኒ ሰብ ከምዚ ዓይነት ሓይሊ እግዚኣብሔር ዝህቦ። ጎይታ ይባረኽ። እምበኣር ኣብቲ ቀዳማይ ሕጂ እንታይ ይብለና ኣሎ? ሙሴ ምስ ተወልደ ጽቡቕ ህፃን ምዃኑ ሪኦም ብእምነት 3 ወርሒ ሓብእዎ። ኣዋጅ እቲ ንጉስ ድማ ኣይፈርሁን። ድሕጉዘኩም ኣብዛ ጽሕፍ እዚኣ ዘንበብክዋ እዚኣ ትድሕጉሰካ ናይ ሙሴ ስድራሲ እንታይ እዮም ነይሮም? ኣዝዮም ኣመንቲ እዮም ነይሮም። ኣመንቲ ስድራ ይግበረና። ኣሜን ዶ? ስድርኡ ሲ፣ ኣዋጅ ተኣዊጅ እኮ እየ ጋብፂ። ተወልደ ወዲ ዘበለ ኣይሁዳውስ ናበይ ክድርበ? ናብ ናይል ክድርበ። ንሓርገጽ ክወሃብ ተወሲኑ እዩ። ኩሉ ድማ ተኣዚዙ ድማ እንታይ ይገብር ኣሎ? ከምታ ተባህላ ንጉስ ይኣውጅ እያ። ተደይ ኮይኑ ኩሉ ነብስኻ ክትቅተል ኢኻ። እታ ቤት ክትጸንት እያ እታ ዓሌት። ስድርኡ ግን ሙሴ ምስ ተወልደ ጽቡቕ ህፃኑ ምዃኑ ሪኦም ስኒ፣ ብእምነት ንሰለስተ ወር ሓብእዎ። ኣዋጅ እቲ ንጉስ ድማ እንታይ ገብሩን? ኣይፈርሁን። በቃ ብእምነትካ ዝመጣካ ስጋዕ ሞት ጠጠው። ኣለኹም ዶ ምሳይ? ካልእ ኮምፕሮማይዝ ትገብር ትኽእል ትኸውን ኢኻ። ኣብ እምነት ምስ መፀ ግን እስር ቤት ይምፃእ፣ ሞት ይምፃእ ጠጠው ምባል እዩ። እዞም ስድራ እዚኦም ኣመንቲ ስለ ዝኾኑ ኖ ኣይንህብን ኢሎም ሰለስተ ወርሒ ነዚ ጽቡቕ ቆልዓ እንታይ ገይሮሞ? ሓቢኦሞ። የሱስ ጎይታ እዩ። ንሕና ድማ ኣብ እምነትና ኮምፕሮማይዝ ክንገብር ኣይግባአናን ማለት እዩ። ኣብ እምነት ተኮይኑ ሞት፣ ስጋዕ ሞት እሙን ኩን፣ ኣነ ድማ፣ ኣኽሊል ህይወት ክበካ እየ። ካልእ ነገር ኮምፕሮማይዝ ንገብሮ ክህሉ ይኽእል ኸውን። ኣብ እምነት ምስ መፀ ግን ካብዛ እምነት እዚኣ ውፃእ ተይልካ ግን ክትመውት ኣለካ። ኣለኹም ዶ? ነዚ ሕጂ ምዳንታል ኣለና ዶ? ሕጂ መፂኡ መንፈስ እግዚኣብሔር ጎይታ መፂስ ንኺድ ኣብ ዘይስበኸሉ ሃገር ከይድካ ክትሰብኽ ተትብለካ ማዕረ ክንደይ ውሽጥኻ ድልው ኣሎ? መልስዋ ባዕልኹም ውሽጥኹም። የሱስ ጎይታ እዩ። ሃዋርያ ጳውሎስ ቃል ኣምላክ ክነግረና ከሎ እቲ እምነት ካብ መን ይወሲድዎ? ካብ ዓባዩን እስኪ ነውፃእ መፅሓፍ ቅዱስ ሕራይ ኣብ ካልኣይ ጢሞቴዎስ 3፣ ኣብ ካልኣይ ጢሞቴዎስ 1፣ 3፣ 5። ነዊሕ እንደ ገይርካ ከይገልገልኩም እስቲ ከም ገለ ተቐያይርኒ። የሱስ ጎይታ እዩ። እንታይ ይብለና ቃል ኣምላክ? እቲ ኣባኻ ዘላ ልግሚ ዘይብላ ቅድም ኣብ ሎኢስ ዓባይካ ኣብ ኤውኔቄ ኣዴኻ እውን ዝሓደረት እምነት እናዘከርኩ ኣባኻ ድማ ከም ዘላ ተረዲኤ ኣለኹ ኢልዎ። ሃዋርያ ጳውሎስ እቲ እምነት ካብ መን ይወሲድዎ? ዓባዩ ኣማኒት ነይራ፣ ኣዲኡ ድማ ኣማኒት ነይራ። ልግሚ ዘይብላ እምነት፣ ምንም ኮምፕሮማይዝ ዘይትገብር እምነት ካብ ዓባዩን ካብ ኣዲኡን ናብኡ ድማ ተሰጋጊራ ኣባኻ ከም ዘላ ድማ የስተውዕል ኣለኹ ኢልዎ ሃዋርያ ጳውሎስ። ኣሜን ኣሜን። ኣምላኽሲ እምነት ከም ዘለና፣ ሰባት እምነት ከም ዘለና ክስተውዕሉ ከለዉ ረእይዎ። እዚ ወዲ ኣማኒ እዩ፣ እዚ ሓብቲ ኣማኒ እያ፣ እዚ ኣደ ኣማኒ እያ፣ እዚ ኣቦ ኣማኒ እዩ ክንበሃል ማለት እዩ። ስለዚ ናይ ሙሴ ወለዱ እንታይ እዮም ገይሮም ማለት እዩ? ብእምነት ንሰለስተ ወርሒ ነቲ ጽቡቕ ቆልዓ ሓብእዎ። ኣዋጅ ናይቲ ንጉስ እውን እንታይ ኣይገበሩን? ኣይፈርሁን። ኣብ ዳሕራይ እውን እስቲ ለይሃብዎ እንታይ ገይሮም? ሰዲዳቶ ናብቲ ባሕሪ፣ ኣብቲ ባስኬት እትያ። ድሕርቲ ታሪክ ኩላህና ንፈልጦ ኢና። ኢየሱስ ጎይታ እዩ። እቲ ካልኣይ ድማ እንታይ ይብለና? ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ። ኣሜን። ኣታ ኣሜን በሉ። ኢየሱስ ጎይታ እዩ። ሙሴ ምስ ዓበየስ ወዲ ፈርዖን ጓል ፈርዖን ከይበሃል ሲ ብእምነት እንታይ ገይሩ? ኣበየ። ከመይ ዝበለ ሽም? ናይ ዓለም ዝመርሕ ወዲ ንጉስ ከይበሃል ሲ እንታይ ገይሩ? ክንደይ ዕድላት ነይርዎ። ጥበብ ናይ ግብፂ ተማሂሩ እዩ። ኩሉ ነገር ተማሂሩ እዩ። በቃ ናብቲ ፖዚሽን ናይ ፈርዖን ፖዚሽን ክበፅሕ ዕድል ነይርዎ እዩ። ንዑ ግን እንታይ ኢልዎ? ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ። እምቢ ኣነ ኣይሁድ እየ ኣይኸውን እዩ ኢሉ። ዋላ ጣዕማ ዓለም ተርእየኒ፣ ግብፂ ተርእየኒስ እንታይ ገብረ? ዋላ እዚ ኩሉ ስልጣን፣ እዚ ኩሉ ሃብቲ ኣይደልዮን እየ፣ ምህሮ ናይ ግብፂ ኣይደልን እየ ኢሉ እንታይ ገበረ ይብለና ኣሎ? ኣበየ። በቃ ወዲ ጓል ፈርዖን ከይበሃል ብእምነት ኣበየ ይብለና። ሃሌሉያ። በቃ ጴንጠ ምዃንካ ትፍለጥ ማለት እዩ። ችድ ኣብ ስራሕኻ ኹን ኣብ ድላይኻ ኣብ ድኸድካዮ ቦታ ምሕባእ የለን። ኣይደንቲቲኻ ምሕባእ የለን። በካራድናኻ ትፍለጥ፣ በዛራርባኻ ትፍለጥ። ሎሚ ክንምንታይ ጋብ እዩ ዘሎ ምስ ዓለምን ምሳናን? ክንምንታይ ጋብ ኣሎ? ንገሩኒ ሓቂ። ክንምንታይ? ንእሽቶ ክንዲዚኣ ጸባብ ጋብ። ዓለማዊ ትፈልጦ፣ መንፈሳዊ ትፈልጦ። ሕውስ ውስ፣ ኣዘራርባና ሕውስ፣ ኣላባብሳና ሕውስ፣ ጨጉርና ሕውስ፣ ኩሉ ነገር። ረእይዎ። ሙሴ ግን ወዲ ጓል ፈርዖን ከይበሃል እቲ ጣዕሚ ናይ ግብፂ እንታይ ገይርዎ? ኣበየ። እምቢ ኢሉ ኣይደልን እየ ኢሉ። ኣሻፈረኝ ዲኹም ትብሉ ኣብቲ ኢትዮጵያ ነበርኩም? እምቢ ኢሉ። ሪኢኹም ኣለኹም? ጋብ ክህልወና ኣሎ። መንፈሳውያን ምዃንና ክንፍለጥ ክንክእል ኣለና። ኣብ ዝኸድናዮ ቦታ ኢየሱስ ጎይታ እዩ። ኣሜን። ሳልሳይ፣ ካብ ግን ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ መከራ ክጸግብ ሓረየ። ሕርየትካ እንታይ እዩ? ሎሚ መንፈስ እግዚኣብሔር እንታይ ይብለካ? ሕርየትካ እንታይ እዩ? እዚ እንታይ ይብል ኣሎ? ካብ ንግዚኡ ብሓጢኣት ባህ ዝብሎ ሲ፣ ምስ ህዝቢ ኣምላኽ መከራ ክጸግብ ሓረየ። መከራ ሕሸኒ ኢሉ በቃ። ጴንጠ ተባሂለ ክጽረፍ ሕሸኒ ኢሉ። መከራ ሓረየ። ሕርየትና እንታይ እዩ? እንታይ ንሓሪ ኣለና? ኣብ ጉዕዘና፣ ኣብ መንፈሳዊ ጉዕዘናስ እንታይ ኢና ንሓሪ ዘለና? ነብስና ክንሓታ ንግባኣና። ካብ ኣገልገልትና ስጋዕ ቆልዑትና ደቅና። ሕርየቶም እንታይ እዩ ደቅና? ንስኻ ድሓረኻዮ ወድኻ ዝሓሪ። ኣንቱም ሰባት ትሰምዑ ዶ ኣለኹም? ንስኻ ድሓረኻያ እዩ ዝሓሪ። ክትሓሚ ትውዕል ተኾንካ ቆልዓኻ ድማ ክሓሚ እዩ ጽባሕ። ክትጻረፍ ትውዕል ተኾንካ ኣብዚኣ መጺኡ ድማ ይጻረፍ። ሰሚዕና ዶ ንፈልጥ ትግርኛ ጸርፊ ይጻረፍ። ሕርየትካ እንታይ እዩ? ሕርየትካ ክተነጽር ይግባኣካ። ኢየሱስ ጎይታ እዩ። ኣብ ሉቃስ ጎይታና የሱስ ክርስቶስ ከማን ተዛሪብዎ ዝረእይዎ 10:42፣ እዚ ዘድሊ ግን ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ እንታይ ገይራ ኣላ? እስኪ ጽቡቕ እንታይ? ግደ። ጽቡቕ ግደ እንታይ ገይራ ኣላ? ሓርያ ኣላ። ካብ መን? ካብቲ ምንጪ ናይ ኩሉ ዝኾነ የሱስ ቃል ምስማዕ ሓርያ። ማርታ ግን ጽቡቕ እኳ ትገብር ነይራ። ምግቢ ትቕርብ ነይራ። መን ጸልእ ምግቢ ምብላዕ? ክትፎን ገለመለን ትቕርብ ነይራ። ነዞም ኣምቸ ብፍትፈቱ ኢኹም ክትፎ። ትቐራርብ ነይራ። ጽቡቕ እዩ። ጎይታ ድማ ክበልዕ ድሕሪ ፕሮግራም ኢላስ ውፅእ ኢላ ካብቲ ፕሮግራም ምናልባት ክትኸውን ትኽእል እያ። እቲኣ ግን እንታይ? ካብኣ ዘይውሰድ ግደ። ሃሌሉያ። ቃል ኣምላኽ እዩ ካባኻ ዘይውሰድ፣ ኣሕዋተይ። ሓርያ ኣላ። እምበር ሙሴ ከዓኒ እንታይ ኢሉ? ካብ ንግዚኡ ብሓጢኣት ባህ ዝብሎ። ኣብ ግብፂ ዝግበር ዝነበረ ኩሉ እንታይ እዩ? ሓጢኣት። ኣብ ዓለም ዝግበር ዘበለ ኩሉ እንታይ እዩ? ኣተሓሳስባኣን ኩለን ውርደተን ብሓዊ ክነድድ እዩ ይብለና ቃል ኣምላኽ። ሪኢኹም ኣለኹም? ኩሉ ኣብ ግብፂ ዝግበር ዝነበረ ሓጢኣት ስለ ዝኾነ ንዕኡ እንታይ ኢልዎ? ካብ ንግዚኡ ብሓጢኣት ባህ ዝብሎ። ሓጢኣት ባህ የብል ንስጋኻ? የብል። በቃ ጸሎት ከሎ ሕጂ ክትሕርንኽ ደስ ዝብለካ ሓቂ ዶ? ኢልካ ክትቅጽለሉ በቃ። ክትብላው። ያ ስጋኻ ከምኡ እዩ ዝደሊ። እሱ ግን ካብ ንግዚኡ ብሓጢኣት ባህ ዝብሎ ሲ ምስ ህዝቢ ኣምላኽ መከራ ክጸግብ ሓረየ። በቃ ተሰሊፉ። ናበይ ግን? መከራ ዘለዎ። ካብ ቤተ መንግስቲ ናበይ ከይዱ መሲልኩም? ናብ ሚድያ ጓሳ ናይ ኣባጊዕ ክኸውን። ብምርጭኡ ግና ተገዲዱ ከይመስለኩም፣ ውትድርና ኣይኮነን። ብምርጭኡ ሓረየ ይብለና ኣሎ። ወዲ 40 ዓመት ምስ ኮነስ በቃ ኣብ ውሽጡ ሓሳብ ኣትይዎ ናይ ህዝቡ። በቃ ከምዚ ንሕና ሕጂ መንፈሳዊ ምስ ኮና ዝርዳእና ሓደ ግዜ ናይ ህዝብና ዝመጻና መዓስ ይድሕን ህዝቢ ንብል፣ ከምኡ ማለት እዩ። ሓሳብ በቃ የእትዩሉ። ጎይታ ይባረኽ። መከራ ክጸግብ። ሓድሽ ኪዳን ይዛረብ ዘሎ እዚ። ኣብ ብሉይ ናይ ሙሴ ሲ ኣብ ሓድሽ ኪዳን ከም ዝመጸ ይነግረና ዘሎ ኢየሱስ ጎይታ እዩ። ኣሜን። ዝከረኩም ዶ? ሎጥ ምስ ኣብርሃም፣ ኣብርሃም ክወፅእ ከሎ ፍታ ዓንተወይ መንሽን ዝገበርካ ዘፍጥረት 12ስ ንሎጥ እንከላይ ወዲ ምዉት ሓዉ ስለ ዝኾነ እዩ ሒዝዎ ኸይዱ። ደንጊጹሉ ክኸውን ይኽእል እዩ። ድሓር ግን እንዳኸዱ፣ እንዳኸዱ ምስ ኮኑ ኣብ ጉዕዞ ኣብቲ መንገዲ ምድረ በዳታት እንዳኸዱ ከለዉ ግን ሎጥ ጓሶትን ናይ ኣብርሃም ጓሶትን ምስማዕ ስኢኖም። እቲ ሓንቲ ምርጫ ዘላ ቦታ ክፈልዩሎም፣ ጋብ ክገብሩሎም ማለት እዩ። ሽዑ ኣብርሃም እንታይ ኢልዎ? "ኣንታ ሎጥ፣ ንስኻ ሓወይ ኢኻ። እዚ ኩነታት ድማ ትርኢ ኣለኻ። እዞም ጓሶትና ይበኣሱ መዓልቲ መዓልቲ፣ ኣነ ንስኻን ተሸጊርና። ሕጂ ንስኻ ናብ ዝመረጽካዮ ኪድ እሞ" ኢልዎ። "ኣነ ድማ ኣንጻርካ ኸይደ" ኢልዎ። "ንምዕራብ ተኸይድካ ኸኣ ንምብራቕ፣ ንሰሜን ተኸይዱ ድማ ንደቡብ ኸይደ" ኢልዎ። ምርጫ ግን ንዑ ሂብዎ። ሎጥ ድማ ይብለና፣ ናብቲ ሰዶምን ጎሞራን ይብለና። ልምዓቱስ ከመይ ነይሩ መሲልኩም? ንኸብትኻ ነግማሉ ምእንቲ ክትርእዩ በሎሲ ከም ገነት ኤደን ይመስል። ኣብኡ ግን እንታይ ኣሎ? ኣብኡ ግን እንታይ ኣሎ? ርኽሰት። ኣብኡ ግን እንታይ ኣሎ? ጥፍኣት። ኣብኡ ግን እንታይ ኣሎ? ሰዶማውነት ኣሎ። ንዕኡ መረጸ። ብድሕሪኡ ዝኾነ ንፈልጥ ኢና። ኣብርሃም ግን ናበይ መሪጹ? ናብ ምድረ በዳ። ሕርየት እዩ ኣብ ክርስትና። እንታይ ትሓሪ እዩ? እንታይ ትርእሲ? ንስኻ ኢኻ ትሓሪ። እንታይ ትሰምዕ? ንስኻ ኢኻ ትሓሪ። ኣብ ምንታይ ትውዕል? ንስኻ ኢኻ ትሓሪ። ሕርየት። ኣተሓራርያና ክጽብቕ እግዚኣብሔር ሎሚ ይዛረበና ኣሎ። ኢየሱስ ጎይታ እዩ። ቀልጢፈ ክወድእ እየ። ራብዓይ፣ ናብቲ ዓስቢ ጠመተ እሞ፣ ረእይዎ፣ ናበይ ይጥምት ዘሎ? ድሕሪ እዚ ኩሉ እትኾኖ ነርካ፣ ድገበርካያ ንእሽተይ ነገር ኣብዛ ቸርች መጺኻ፣ ነዛ ማይ ተልዒልካያስ ዓስቢ ኣላታ። ኣለኹም ዶ? ከተገልግል ከለኻ፣ ዝኾነ ነገር ክትገብር ንቤት ኣምላኽ ቫኪዩም ክትገብር ከለኻ ሲ እንታይ ኣለዋ እዩ? ዓስቢ ኣለዎ። ናብቲ ዓስቢ ጠመተ እሞ ኢሉ። ሃሌሉያ። ካብ መዝገብ ግብፂ ሲ ነቲ ፀርፊ ክርስቶስ ከም ዓብዪ ሃብቲ ገይሩ እንታይ ገበሮ? ቆፀሮ። ነቲ ዓስቢ ጠመተ እሞ ካብ መዝገብ ግብፂ ሲ ነቲ ፀርፊ ክርስቶስ ሲ ከም ዓብዪ ሃብቲ ገይሩ እንታይ ገይርዎ? ቆፀሮ። ዝከረኩም ነብቲ ግብሪ ሃዋርያት ስለ ስሙ ኢሎም ምስ ሃረምዎ ሲ እቶም ሃዋርያት ድማ እንዳተሓጎሱ ወፁ ይብለና። ወይ ኣነ ተደፊረ ኣይትብልኒ ካብ ክርስትና፣ ኣነ ወዲ ማናዱ ኣይትብልኒ። ወዲ የሱስ ኢኻ ትብል። ወዲ የሱስ ከዓ ድንን ኢልካ እንዳተፀርፍካ። የሱስ ጎይታ እዩ። እቲ ኣቲናዮ ዘለና መርከብ ይርዳእና ደሎ? ሓላፍነት ኢና ተሸኪምና ዘለና። ጥመት ኢኻ፣ ይጥመት እየ። ኣብ ስርሐ ይጥመት፣ ኣብ ጎረባብተ ይጥመት፣ ኣብ ዓሌትካ ትጥመት። እንታይ የውሪ ይህሉ ብዛዕባና ሰባት? ክላ ወዲ ማና ዳ ኣፉ እዩ። ኣብታ ስብከት እዩ ከምኣ ዝብል ድዮም ድብሉ ዘለዉ? ወይስ ክነብር ከለኹ ይርእዩኒ ኣለዉ እዮም? ብሕልፊ ዓሌትካ ከተድሕን ተሊኻ ክትነብር ከለኻ እዩ። ተዛሪብካ መን ክሰምዓካ? ኪድ ዓፋፍ ትብለኒ እንጋተይ ሕጂ ንዓይ ኣደ። ቆልዓ ከላ እያ ትፈልጠኒ እያ። ህይወተይ ክትርኢ ከላ፣ ናብራይ ክትርኢ ከላ፣ ደቀይ ክትርኢ ከላ፣ ኣካይዳይ ኩሉ ክትርኢ ከላ ግን ውሽጣ እንታይ ወንጌል ይንገር ኣብኡ ከሎ። የሱስ ጎይታ እዩ። እምበር ናብ ዓስቢ ጠመተ እሞ ካብ መዝገብ ግብፂ ነቲ ፀርፊ ክርስቶስ ከም ኣዝዩ ብዙሕ ሃብቲ ገይሩ ቆፀሮ። በቃ ንሙሴስ ሃብቱ እንታይ ነይሩ ተልኩምኒ? ወርቅን ብሩር ኣይነበረን፣ ፀርፊ ክርስቶስ። ኣስዋዮ ሃብቱ ክትለዓሎ ከላ ምስ ሓዉ እንታይ በለን? ኣፍ ይኸፈተን። እታ መጨረሻ ጥራይ ብለምፅ ምስ ወቕዓ እግዚኣብሔር ሓንቲ ቃል ተዛረበ። እታ ዘኍልቍ 12 ከይድኩም ኣንብባ ኢኹም። ሓራ ቃል ናይ ምሕረት ጥራይ ኣውፅእ። እምበር ንዓይስ ከምዚ ትብሉኒ? ባሕሪ መቒለ ዘሕለፍኩም ኣነ ዲኹንኩን? እቲ በትሪ ናተይ ዲኹን ከም ኣትማን ተቐየረ ኢሉ ድዩ? እንታይ እዮም ንሳቶም? ንስኻ ድዩ ዝዛረብ? ኢማጂን ሓፍትኻ ጓል ኣቦ ጓል ኣዲኡ እኮ ኢኻ። ጓና ተትኾኑ እሞ ምስ ተባኣስ መሃርምዎ ማለት እዮም። ይሕዋት እዮም ተላዒሎም እሞ። ኣፉ ክኸፍት ከሎ ግን ንምንታይ ኢሉ ከፊትዋ? ንምሕረት ክልምነሎም። ዝገብርዎ ዘለዉ ኣይፈልጡን እዮም እሞ በደሎም ኣይትሓዘሎም። ኣፉ ክኸፍት ከሎ ጎይታ ድማ የሱስ ጎይታ እዩ። እዚ ኣምላኽ እዚ ኢና ክንስዕብ ተፀዊዕና ዘለና። ድኻም ንቡር እዩ። ንድኻምካ ዘበርትዕ ኣምላኽ ግን ኣሎ። ምኽንያት ኣይኹንካ እሱ። ኣምላኽ ሲ ሬዲ ንምብርታዕ። ንኽፅል መንፈስ ቅዱስ ሓይሊ ይበካ ክትፅሊ። ግን እስኻ ተበግሶ ግን ናትካ፣ ድልየት ግን ናትካ እዩ። ኩሉ ኣይገብሮን እዩ እግዚኣብሔር። እግርኻ ዕፅፍ ኣይብለካን እዩ። ጀንትል እዩ። ክኾ ከሎ ደርግፍ ኣቢሉ ኣትዩኒ ናብ ቤትካ። ኣብርሀት ጓለይ መፅየ ይብለካ። ተስኢኻ ፍቓደኛ ትኾንካ ምሳኻ ይዕልል ማለት እዩ። የሱስ ጎይታ እዩ። ኣሜን። ሃሌሉያ። የሱስ ጎይታ እዩ። ውድ ድሓን ቀልጢፈ ሓምሻይ ናይ መጨረሻ። ነቲ ዘይረአ ከም ዝሪኦ ኮይኑ ተዓጊሱ ጸንዐ እሞ ነቲ ኹራ ንጉስ ከይፈርሀ ብእምነት ንግብፂ። ኣሜን። ነቲ ዘይረአስ ከም ዝረኣዮ ኮይኑ ኣሚኑ ተዓጊሱ ጸንዐ እሞ ይብለና ዘሎ። ነቲ ኹራ ንጉስ ከይፈረሲ ብእምነት እንታይ ገይርዋ? ጥንጥን ኣቢልዋ ንግብፂ ከይዱ። የሱስ ጎይታ እዩ። እቲ ብድሕሪኡ ዝመፅእ ኩሉ ኣብ ቆጥቋጥ እግዚኣብሔር ከም ዝግለጸሉስ በቃ ብራእይ እንታይ ገይርዎ? ኣሚንዎ። ከምኡ ይብለና ኣሎ እቲ ቃል፣ ርእይዎ። ነዚ ዘይረአስ ከም ዝሪኦ ኮይኑ ይብለና ኣሎ። ከም ዝሪኦ ኮይኑ ኣምላኽ ከም ዝግለጸሉ ተረዲእዎ ሲ በቃ ንግብፂ እንታይ ገይርዋ? ሕቑፍ ኣቢሉስ ባክ ኢሉ ከይዱ። በቃ እዚ ኩሉ ሃብቲ፣ እዚ ኩሉ ዝና፣ ወዲ ንጉስ ምበሃል፣ ሙሴ ሙሴ ክበሃል ከሎ፣ እዚ ኩሉ ሕጂ ግብፂ እዞም ቱሪስት ከይዶም ዝርእይዎ ዘለዉ ክስራሕ ከሎ ሙሴ he was part of it። ሓላፊ ኮይኑ በቃ ብሰረገላ መፂኡ፣ ወርቂ ዝለበሳ ሰረገላ ገይሩ መፂኡ ክድብል ነርስ፣ ነዚ ኩሉ ድርብያ ኣቢልስ ናብ ምድረ በዳ ማይ ዘይብላ ቦታ። እዚ ሲና እዞም ኣሕዋትና እዞም ቆልዑ ዝኸድዎ ኣለኹም ዶ? ብኡ ከይዱ ብእምነት ንግብፂ እንታይ ገበራ? ራሕ ኣቢልዋ ከይዱ። ንሕና ድማ ብእምነት በቃ ኣብ ዓለም ዘሎ ፍትወቱን ኩሉ እንታይ ክንገብር ኣለና መሲልኩም? ጥንጥን ኣቢልናዮ ክንከይድ ኣለና። በቃ ኣይጠቕመኒን ክንብል ኣለና። ኣይጠቕመናን እዩ ኸዓ። ወሸለ ንሕና ኸዓ እሞ ናይ መጨረሻ ዘበን ህዝቢ ኢና። ቀሪብና እዩ። ጎይታት መዓስ ከም ዝመጽእ ስሬዲ ፍለጠካ እዩ። ደቅና ትሓስብ ከለኻ ብዛዕባ ደቅና ኣነ ሕጂ ናይ ባቄ ብጽሊ እንታይ ዓይነት 30 ዓመት የእትውላ ኣብዛ ዘለኹም ማዕድና ዓለም ከመይ እያ ክትመስል? ኣሜሪካ እንታይ እያ ክትመስል? ሕጂ እኳ ኣብ ትምህርቲ ቆልዑ ኤሌመንታሪ፣ ሰብኣይ ሰብኣይ ክምርዖ እዩ እንዳበልዎም። ኣንታ ኣለኹም ዶ ምሳና? ንሕና ክርስትያናት ከለና እኮ እዩ ዝበሃል ዘሎ እዚ። ኣመንቲ ከለና እኮ እዩ ዝበሃል ዘሎ። ወረ ገለ ተልካ ኣብ ስራሕ ሕጂ ኣነ ከም ዝስጎግ ይፈልጥ እየ። ከይስንብዱ ካብ ሕጂ የጠንቅቐኩም ኣሎ። They will fire me. You will see. ከም ዝድኽር ኣሎ፣ I will get fired. ከምዚኣ ምዃን እያ ማለት ሕጂ። እዛ ሰብካ ደሎ ክነብራ ኣለኒ። እ? የሱስ ጎይታ እዩ። ብእምነት ራሕ ከብል ኣለኒ። እዚ ግበር ተኢሎምኒ ቲሸርት፣ እዚ ሬንቦ ባንዲሮም ናይ ሶዶማውን ዘለዎ ቲሸርት ናይ ዩኒቨርሲቲ ግበር ተኢሎምኒስ ኣይገብርን እየ ክብሎም እየ ኣነ። ሞ ትወፅእ ክብሉኒ እዮም። ወፅእ እሞ በቃ ዋላ ሓረስታይ ይኾን ዓዲ ህዝባ ይኸይደ። የሱስ ጎይታ እዩ። ኣሜን። ደንብር ኣምላኽ እንዲ ዘለና። ኣሜን። ብፔቸክ ጥራይ ክንነብር ናይ እግዚኣብሔር ፈቃደን ካብ ሰማይ። ሃሌሉያ። ብዃዃት ገይሩ ዝቕልብ ኣምላኽ ዶ ይኮነን? ኣሜን። ኣብ ሩባ ንኤልያስ ዝቐለበ ኣምላኽ ኣምላኽና ይኮነን። ውዑይ ቅጫ ዘብልዕ ኣብ እምኒ ገይሩ ዶ ይኮነን ኣምላኽና? ታሪክ እኮ ይኮነን፣ እዚ ሓቂ እኮ እዩ። ኣሜን። ይስምዕዎ፣ ገና ክንውእውጅ ኢና። ንሕና ኣንጻር ሰዶማውነት ክንዋጋእ ኢና። ኣሜን ዶ? ኣብ ልዕሊ ደቅና ኣይሰርሕን እዩ። በኢየሱስ ክርስቶስ ስም ኣይሰርሕን እዩ። ኣብ ልዕሊ ህዝብና ኣይሰርሕን እዩ። ፉንፉን ሓጢኣት እዩ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ሃሌሉያ። ጎይታ ይባረኽ። ቀዳማይ ጢሞቴዎስ 4:16፣ ንርእስኻን ንትምህርትኻን ተጠንቀቕ፣ በዚ ነገር እዚ ድማ ጽናዕ። ሓንቲ ወይ ክጅምር ከለኹ ኣብ ቀዳማይ ሳሙኤል 30 ናይ ዳዊት ነጊረኩም እየ። ካልኦት ክጭነቁ ከለዉ ንዳዊት ድማ ጨነቆ፣ ግናኸ ብእግዚኣብሔር ጸንዐ። በቃ ክርስትና ሕጂ እንታይ እዩ? ምጽናዕ እዩ ማለት። ጠጠው ምባል። ኢየሱስ ጎይታ እዩ። ስለዚ ክንጸንዕ ይግባአና እዩ ኣብ እምነትና። ኣምላኽ ይመስገን። ኩላህና ኣብ ዘለና ክንተስእ ኢና። I think ይኣክል እዩ፣ እኹል እዩ ዝተዛረብናዮ። ሃሌሉያ። ሙሴ ምስ ተወልደ ወለዱ ጽቡቕ ህፃን ምዃኑ ሪኦም ብእምነት 3 ወርሒ ኣብእዎ። ኣዋጅ እቲ ንጉስ ኣይፈርሁን። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ ካብ ንግዚኡ ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ነቲ ዘይሪኦስ ከም ዝሪኦ ኮይኑ ተዓጊሱ ጸንዐ እሞ ነቲ ኹራ ንጉስ ከይፈርሀ ብእምነት ንግብፂ ሓደጋ። ብእምነት ንግብፂ እናሓድገሉ ሓይሊ እግዚኣብሔር ይሃበና። ኣብ ናይ ጸሎት መንፈስ ክንከውን ኢና። ሃሌሉያ። ሃሌሉያ። ፓስተር ንዓን ጽሊ ኢና ኢልካ ኢኻ እሞ። ዓለም ብድሕረይ መስቀል ብቕድመይ፣ ዓለም ብድሕረይ መስቀል ብቕድመይ፣ ዓለም ብድሕረይ መስቀል ብቕድመይ፣ ኣይምለስን፣ ኣይምለስን። የሱስ ክስዕቦ፣ የሱስ ክስዕቦ መዲበ ኣለኹ። የሱስ ክስዕቦ መዲበ ኣለኹ። የሱስ ክስዕቦ መዲበ ኣለኹ ኣይምለስን ኣይምለስን ኣነስ ኣይክሕድን ኣይምለስን ኣይምለስን። መስቀል ብቕድመይ ዓለም ብድሕረይ፣ መስቀል ብቕድመይ ዓለም ብድሕረይ፣ መስቀል ብቕድመይ ዓለም ብድሕረይ፣ ኣይምለስን ኣይምለስን። ንየሱስ ክስዕቦ መዲበ ኣለኹ፣ ንየሱስ ክስዕቦ መዲበ ኣለኹ፣ ንየሱስ ክስዕቦ መዲበ ኣለኹ ኣይምለስን ኣይምለስን። ንየሱስ ክስዕቦ ወሲነ ኣለኹ፣ ንየሱስ ክስዕቦ ወሲነ ኣለኹ፣ ንየሱስ ክስዕቦ መዲበ ኣለኹ ኣይምለስን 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 ኣይምለስን። እግዚኣብሔር ኣምላኽና ከምቲ ሙሴ ንግብፂ ብእምነት ዝሓደጋ፣ ወእግዚኣብሔር ክንስዕበካ ንዓለም ዝኸሓድና ኢና፣ ህይወትና ንኣኻ ዝሃብና ኢና። እዚ ድማ ብረድኤትካ እዩ ኮይኑልና፣ ብመንፈስካ ስለ ዝደገፍካና። እግዚኣብሔር ኣምላኽና ኣብ ናትካ መቕደስ ተተኺልና፣ ኣብ ኣጸድካ ተተኺልና፣ ሱር ሰዲድና፣ ብማዕበላት ወእግዚኣብሔር ኣይወደቕናን፣ ብንፋሳት ኣይወደቕናን። ኣብ ቤትካ ኣሎና። ሳላ ጸጋኻ፣ ሳላ ምሕረትካ፣ ሳላ ደገፍካ ዓመታት ሓሊፉ፣ ወጎይታ ሰይጣን ፈኪሩ፣ ብዙሕ ነገራት ኮይኑ፣ ንሕና ግና ወእግዚኣብሔር ክንስዕበካ፣ ኣባኻ ክንጠብቕ ክኢልና። ሳላ ጸጋኻ እግዚኣብሔር፣ ሳላ በረኸትካ እግዚኣብሔር፣ ስለ ዘፍቀርካና፣ ካብታ ፍቕሪ ክርስቶስ ዝፈልየኒ መን እዩ ተባሂሉ ተጻሒፉ ከም ዘሎ፣ ካብ ፍቕርኻ ዝፈልየና ኣይተረኽበን። ሓያል ኣምላኽ ኢኻ። ኣባኻ ኣጽኒዕካና ኣለኻ። ከምቲ ጨንፈር ኣብ ጉንዲ ዝጸንዕ ኣጽኒዕካና። እግዚኣብሔር ጎይታ ሰራዊት ብህይወት ተንብረና ኣለኻ። ኣይገደፍካናን። ናይ ኪዳን ኣምላኽ ሒዝካና ኣለኻ። እንተ ደኸምና፣ እንተ ተሓለልና እኳ ንስኻ ኣይትሕለልን፣ ንስኻ ኣይትደክምን። ጽኑዕ ኣምላኽ ኢኻ። ብኹሉ ረዲእካና እግዚኣብሔር። ኣለና ብህይወት። መጻኢ ህይወትና ኸ ኣቤን ኤዘር ንብል። ክሳዕ ሕጂ ዝረድኣና ኣምላኽ እሙን እዩ። ንዝመጽእ ክረድኣና እዩ። ንዝመጽእ ከጽንዓና እዩ። ማዕበላት ኣይክወስደናን እዩ። ውሕጅ ኣይክወስደናን እዩ። ንፋስ ኣይከፍርሰናን እዩ ንብል ኣሎና። ንኣምን ኣባኻ፣ ንውከል ንኣኻ። እግዚኣብሔር እሙን ኢኻ። ናይ ኪዳን ኣምላኽ ኢኻ እሞ ዘመንና ኩሉ እግዚኣብሔር ምሳኻ ክኸውን እዩ። ምሳኻ ክንነብር ኢና። ምሳኻ ክንጎይ ኢና። መወዳእታና ክብሪ ክኸውን እዩ። መወዳእታና ገጽካ ክንርኢ ኢና። መወዳእታና ኣኽሊል ክብሪ ካባኻ ክንቅበል ኢና። ሰይጣን ክሓፍር እዩ። ንዘለኣለም ክሓፍር እዩ። ጸላኢና ክሓፍር እዩ። ውዲት ሰይጣን ክብተን እዩ። ወእግዚኣብሔር ኣምላኽ ብኣኻ ክንከብር ኢና እሞ ጎይታ ክብሪ ንበካ ኣሎና። ናትካ ኮይንና ኢና። ኣብ መጽሓፍ ህይወት ጽሒፍካና ኢኻ። ማንም ከኣ ክፍሕቆና ኣይክእልን እዩ። ብስምና ፈሊጥካና ኢኻ። ወእግዚኣብሔር ካብ ሕቑፍኻ ክምንዝዓና ዝኽእል ወላ ሓደ የለን። ክብሪ ንበካ። እምነትና ነነይ እንተበለ እኳ ንስኻ ነነይ ኣይትብልን ኢኻ። ኣኽራናት ነነይ እንተበሉ ምሕረተይ ኣባኺ ክጸንዕ እዩ፣ ምሕረተይ ኣባኺ ነነይ ኣይክብልን እዩ ዝበልካ ጎይታ፣ ምሕረትካ ኣባና ጽኑዕ ስለ ዝኾነ ክብሪ ንበካ ኣለና ጎይታ። ተመስገን እግዚኣብሔር ናትካ ስለ ዝኾንና፣ ተመስገን ጥሪትካን ገንዘብካን ውሉድካን ስለ ዝገበርካና፣ ተመስገን እግዚኣብሔር ምስ ቅዱሳን ስለ ዝቖጸርካና፣ ተመስገን እግዚኣብሔር ብየሱስ ክርስቶስ ክዳን ጽድቂ ስለ ዘልበስካና፣ ክብሪ ንበካ ኣሎና፣ ምስጋና ንበካ ኣሎና፣ ንስምካ ነዕብዮ ኣለና። ንስኻ ዓብዪ ኣምላኽ ኢኻ። ክበር እግዚኣብሔር። ንህዝበይ ክተኽሎ፣ ሱር ክሰድድ እዩ፣ ጨንፈር ክኸውን፣ ፍረ እውን ክፈሪ እዩ ከም ዝበልካ፣ እግዚኣብሔር ተኺልካና፣ ኣባኻ ሱር ሰዲድና፣ ጸጢዕና፣ እግዚኣብሔር ፍሬና ኣብዚሕካዮ፣ ክትከዱ ፍረ ክትፈርዩ፣ ፍሬኹም ከኣ ነባሪ ክኸውን እዩ ዝበልካ እግዚኣብሔር ኣፍሪኻና፣ ኣጠጢዕካና ኢኻ እሞ ክብሪ ንበካ ኣሎና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ነዚ ሎሚ እተነግረና ቃልካ ኣብ ልብና ሕተሞ። ኣብ ልብና፣ ኣብ ጽላት ልብና ይጸሓፍ። ዘይሃስስ ኮይኑ ይጸሓፍ። ከምቲ ሙሴ ንግብጺ ብእምነት ሓደጋ ዝብል ኣብቲ ልብና ኩሉ ግዜ ይደውል። ንኹሉ ንኣኻ ዘየኽብር እንሓድግ ሰባት ክንከውን። ምርጫና እግዚኣብሔር፣ ንዓይሲ ምርጫይ የሱስ እዩ። ንዓይሲ ምርጫይ ህይወት ዘለኣለም እዩ። ንዓይሲ ምርጫይ ቅድስና እዩ። ንዓይሲ ምርጫይ ምድሓን እዩ ክንብል ንኣኻ ክንመርጽ ኩሉ ግዜ እግዚኣብሔር ርድኣና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ብስም የሱስ ኣሜን። ክብሪ ንኣምላኽ ይኹን። ድራር ጎይታ ክንወስድ ኢና። ኣብ ቅዱስ ጽሑፍ ኣብ ቀዳማይ ቆሮንጦስ ምዕራፍ 11 ዘሎ ክልተ ቃላት ብዛዕባ ድራር ጎይታ ዝነግራ ምስ በልኩ፣ ብፍላይ ኣብ 27፣ ኣብ 28፣ ኣብ 29 ጥቕሲ ዘለዋ ሰለስቲኤን ጥቕሲ ብዛዕባ ድራር ጎይታ ምውሳድ ዝዛረባ፣ ኣብአን ኩሉ ግዜ ኣብ ጥቕሲ 26 ኢና ደው ንብል። ከነንብብ ከለና እቲ ጳውሎስ ኢንስቲትዩት ዝገበሮ ንድራር ጎይታ ዝሰርዖ እሱ ኣንቢብና ኢና ድራር ጎይታ ንካፈል። ግን ኣብታ 27 ዘላ እንታይ ትብል? ስለዚ ኸይተገብኦ እዛ እንጌራ እዚኣ ዝበልዕ ወይ ጽዋእ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ ትብል ኣላ። ከይተገብኦ ትብል ሓንቲ ቃል ኣላ። ኣብ 28 ከኣ ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ኣብዛ ጽዋእ እዚኣ እውን ይስተ፣ እታ ካልኣይቲ ኸኣ ይመርምር ትብል ዘላ ቃል እያ። ኣብ 29 እቲ ዝበልዕን ዝሰትን ስጋ ጎይታ እንተዘየለለየ ንርእሱ ይፍርድ ዝበልዕ፣ ኣብዛ 29 ከኣ እንተዘየለለየ ዝብላ ሰለስተ ቃላት ኣለዋ። ስለዚ እዚኣተን እንታይ ምዃነን ብግቡእ እንተዘይተረዲኡና፣ ስጋ ጎይታ፣ ድራር ጎይታ ክንካፈል ከለና፣ ገሌና ዝግባኣና ከሎ ዘይግባኣና ኮይኑ ክስምዓና ክእል እዩ። ገሌና ኸኣ ዘይግባኣና ከሎ ዝግባኣና መሲሉና ክንከይድ ንኽእል ኢና ማለት እዩ። ስለዚ እታ መጀመርያ ከይተገብኦ ዝብል ብዛዕባ ጎይታናን መድሓኒናን የሱስ ክርስቶስ ኣማኒ ከይኮነ፣ ንጎይታ ዘይተቐበለ፣ ስቕለት ጎይታናን መድሓኒናን የሱስ ክርስቶስ ንምንታይ ከም ዝኾነ ዘይተረድኦ፣ ህይወቱ ንጎይታ ዘይሃበ፣ የሱስ ክርስቶስ ጎይታ ህይወተይ ኢኻ ኢሉ ብመንፈስ ቅዱስ ዘይተወልደ ክርስትያን ድራር ጎይታ ንዕኡ ምንም ትርጉም የብሉ። Worthy እዩ ዝብሎ፣ ግቡእ፣ ዝተገብኦ ከም ዘይኮነ፣ ንዕኡ ክወስድ ብቑዕ ከም ዘይኮነ እዩ ዝነግር። ሓደ ንጎይታ ክንቅበል ክንክእል ኣለና። ቅድም ድራር ጎይታ ቅድሚ ምክፋልና ክርስትያን ክንከውን ክንክእል ኣለና። እታ ካልኣይ ይመርምር ኢልዎ ኣሎ። ንርእሱ ይመርምር። ብፍላይ ኣብዚ ናይ ቆሮንጦስ ብምሉኡ እቲ ሓሳብ ክርድኣና ካብ ምዕራፍ 1 ጀሚርና እንተዘይርኢናዮ ኩሉ ክርድኣና ኣይክእልን እዩ። እዞም ሰብ ቆሮንጦስ ንሓድሕዶም ዝናኸሱ ሰባት እዮም ነይሮም፣ ዝባልዑ ሰባት። ተፈላለዩ። ኣነ ናይ ጴጥሮስ እየ፣ ኣነ ናይ ጳውሎስ እየ፣ ኣነ ናይ ኣጵሎስ እየ፣ ኣነ ናይ ክርስቶስ እየ፣ ኣነ ናይ ኬፋ እየ እናበሉ ንሓድሕዶም ዝባልዑ ሰባት እዮም ነይሮም። ነቲ ስጋ ክርስቶስ ኣየለለይዎን። ስጋ ክርስቶስ ኢልዎ ዘሎ እቲ ኣብ መስቀል ተሰቕለ ስግኡ ጥራይ ዘይኮነ፣ እታ body of Christ፣ ቤተ ክርስቲያን ዝብል ሓሳብ ከም ዘለዎ ክንሕዞ ይደሊ። ንቤተ ክርስቲያን ናብ ምስ ኣሕዋትካ እናተቀያየምካ፣ እናተጓናነጽካሲ፣ ብዙሕ ነገር እናገበርካ፣ እናበደልካ፣ ከም ድላይካ እናገበርካዮ ነቲ ሰብሲ መጺእካ ከኣ ድራር ጎይታ ክካፈል እየ ክትብል ከም ዘይትኽእል። ስለዚ ርእስኻ መርምር። ምስ ጎይታ እቲ ነገርካ ጽቡቕ እንተሎ፣ ምስ ኣሕዋትካ ጽቡቕ እንተለኻ፣ መርሚርካ ናብቲ መኣዲ ጎይታ ክትመጽእ። ምኽንያቱ እቲ መኣዲ ጎይታ እንታይ ዝገልጽ? ሕብረትና እዩ ዝገልጽ። ሓደ ኢና ብጎይታ ኢልና፣ ካብ ሓንቲ ጽዋእ ሰቲና፣ ካብ ሓደ ስጋ ተኻፊልና ኢና እሞ፣ ንሕና ብዙሓት ክንስና ሓደ ኢና ስለ ዝብል፣ ኣንድነትና ንምስክረሉ ስለ ዝኾነ፣ ሓደ ከይኮንካስ ሓደ እየ እንተበልካስ ትጋገ ኢኻ ዘለኻ። ርእስኻ መርምር። ርእስኻ መርሚርካ ኸኣ ናብ ጎይታ ምጻእ ይብለና። እታ ዝበልዕን ዝሰትን እንተዘየለለየ ኢልዋ ዘሎ ብዛዕባ body of Christ ዘለና ርድኢት፣ ብዛዕባ ቤተ ክርስቲያን ማሕበር ኣምላኽ ዘለና ርድኢት ቁኑዕ ክኸውን ከም ዘለዎ ዝነግር እዩ። እዚ ምስ በልኩ፣ ክብሪ ንኣምላኽ ይኹን። በብሓደ እናመጻና ካብቲ ድራር ጎይታ ክንካፈል ኢና። ብምምርማር ብናይ ጸሎት መንፈስ ኮይንና ብምስትውዓል ክንወስዶ ሓደራ ይብል። እግዚኣብሔር ይመስገን። እቶም ዲያቆናት እናመርሑና ናብ ድራር ጎይታ ክንመጽእ ኢና። እግዚኣብሔር ይባርኽኩም። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ መን እሞ ከማኻ፣ መን እሞ ከማኻ። ኣሜን። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ መን እሞ ከማኻ፣ መን እሞ ከማኻ። ኣሜን። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ መን እሞ ከማኻ፣ መን እሞ ከማኻ። ኣሜን። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ መን እሞ ከማኻ፣ መን እሞ ከማኻ። ኣሜን። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ መን እሞ ከማኻ፣ መን እሞ ከማኻ። ምስ መን ኣወዳዲረ፣ ምስ መን ክሰድፎ? እቲ ሰባት እኳ የብሉን ዝመስሎ። ንጉስ ኩሎም ነገስታት፣ ኣምላኽ ኣማልኽቲ፣ ቅዱስ ኣይተዘነየን ካብ ቀደም ካብ ጥንቲ። ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ እግዚኣብሔር ዝበለ የለን። ከም እግዚኣብሔር፣ ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ የለን። ምስ መን ኣወዳዲረ፣ ምስ መን ክሰርዖ? ካብ ደቂ ሰባት እኳ የብሉን ዝመስሎ። ንጉስ ኩሎም ነገስታት፣ ኣምላኽ ኣማልኽቲ፣ ከምኡስ ኣይተዘነየን ካብ ቀደም ካብ ጥንቲ። ከም እግዚኣብሔር ዝበለ የለን። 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 ከም ኣቦና፣ ከም ኣቦና ዝበለ የለን። ከም ኣቦና ዝበለ የለን። ከም ኣቦና ዝበለ የለን። ከም ኣቦና ዝበለ የለን። ቅዱስ፣ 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 ቅዱስ ኢኻ እግዚኣብሔር። መን እሞ ከማኻ፣ መን እሞ ከማኻ። ኣሜን። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር። መን እሞ ከማኻ፣ መን እሞ ከማኻ። ኣሜን። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር። መን እሞ ከማኻ፣ መን እሞ ከማኻ። ክብሪ ንኣምላኽ። እግዚኣብሔር ይመስገን። ዮሳን ጓልና ብእንግሊዝኛ ከተንብበልና እያ። ድሕሪኡ ኣነ ብትግርኛ ከንብብ እየ። ሓቢርና ኸዓ ድራር ጎይታ ክንካፈል ኢና። For I received from the Lord what I passed on to you. The Lord Jesus, on the night he was betrayed, took bread, and when he had given thanks, he broke it and said, "This is my body, which is for you. Do this in remembrance of me." In the same way, after the supper, he took the cup, saying, "This is the cup of the new covenant in my blood. Do this whenever you drink in it, in the remembrance of me. For whenever you eat this bread and drink from this cup, you proclaim the Lord's death until he comes. So then whoever eats this bread or drinks the cup of the Lord in an unworthy manner will be guilty of sinning against the body of the Lord." ኣነ ካብ ጎይታ እተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ። ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቈረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ኩላትና ነቲ ሕብስቲ ንውሰዶ። Let's take the bread all together. ከምኡ ኸዓ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብእትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ኩላትና ብሕብረት እቲ ጽዋእ ንውሰዶ። Let's pray. Dear Heavenly Father, I pray that you bless over us today, Lord God. Thank you for the blessings, the love, the joy, the peace that you've given us, Lord God. Thank you for the protection that you've given us, Lord God. Thank you for everything, Lord God. I pray that you'll lead us away from temptation, but not close to it, Lord God. And I pray that you'll be with us in our daily lives, waking up, going anywhere we go, Lord God. And I pray for your protection on every single one of us, Lord God. In Jesus' name I pray. Amen. ጎይታ፣ ንባርኸካ ኣለና፣ ኩሉ ክብሪ ንኣኻ ይኹን። ወዲ ኣምላኽ የሱስ ክርስቶስ፣ ተሓሪድካ ብደምካ ካብ ኩሉ ዓሌታትን ቋንቋታትን ህዝብን ኣህዛብን ንዓኻ ዝኾኑ ዝዓደግካ፣ በቲ ዝገበርካዮ መስዋዕቲ እግዚኣብሔር ዘድሓንካና፣ ሕጂ ድማ ንዝክሮ ኣለና። የሱስ ወዲ ኣምላኽ፣ ክብሪ ንኣኻ። ደምካ ፈሲሱ ሓጢኣትና ካባና ስለ ዝረሓቐ፣ ምሕረት ስለ ዝረኸብና፣ ኣብ ቅድሚ ኣቦ ክንኣቱ እግዚኣብሔር ደገ ስለ ዝኸፈትካልና፣ የሱስ ክርስቶስ ጎይታ፣ ክብሪ ንበካ ኣሎና። ኩሉ ዘመን ህይወትና ተቐዲስና ንኣኻ ምእንቲ ክንነብር፣ ብመንፈስ ቅዱስ መመሊስካ ምልኣና። ሎሚ ምልኣና ጎይታ፣ መንፈስካ ምልኣና። መንፈስካ ይውረሰና። መንፈስካ ይቆጻጸረና። መንፈስካ ይምርሐና። መንፈስካ ዓይኒ ልብና የብርሃዮ። መንፈስካ ይፈውሰና። ጎይታ ምሳና ኹን። ኩሉ ክብሪ ንኣኻ፣ ስለ ዝሃብካና ሕብረት፣ ስለ ዝሃብካና ኣንድነት፣ ኩሉ ብስም የሱስ ነመስግነካ። ኩሉ ክብሪ ንኣኻ ይኹን። ተመስገን። ክንጽሊ ኢና። ስለ ደቅና ክንጽሊ ኢና። ስለ ዝሓመምኩም ሰባት ትጽላኣኩም፣ ክጽለየልኩም እትደልዩ ሰባት፣ ንቕድሚት ክትወጹ ትደልዩ፣ ንቕድሚት ክትወጹ ትኽእሉ ኢኹም። ንቕድሚት ክትወጹ ዘይትደልዩ፣ ኣብታ ዘለኹማ ክጽለየልኩም ትደልዩ፣ ኣብቲ ዝሕመኩም ቦታ ኢድኩም ኣንቢርኩም ክንጽሊ ኢና። እቶም ሽማግለታት ኢዶም ኣንቢሮም ክጽልዩልኩም እዮም። ንቕድሚት ዝተፈላለየ ነገራት ሰብ ዘይነገርኩሞ፣ ኣብ ውሽጥኹም ዘሳቕየኩም ዝኾነ ይኹን ዓይነት ሕማም፣ ናይ የሱስ ክርስቶስ መስቀል፣ እቲ ዝፈሰሰ ደም ንኹሉ ነገር ዝኸፍል እዩ፣ ንሕማምና እውን ዝፍውስ። ካብ ጎይታ እተዋህበና ስለ ዘሎ፣ እዛ መዓልቲ እዚኣ መዓልቲ ፈውሲ ክትከውን እያ። ክንጽሊ ኢና፣ ሓጺር ጸሎት። እቶም ክጽለየልኩም ትደልዩ፣ ኢድና ኣንቢርና ክንጽለየልኩም ንቕድሚት ክትመጹ ኢኹም። መጹ እንተዘይደለኹም፣ ኣብቲ ዘለኹሞ ኢድኩም ኣብቲ ዝሕመኩም ቦታ ኣንብሩ። ናይ እግዚኣብሔር ፈውሲ ብኣኹም ክሓልፍ እዩ። ሃሌሉያ። Thank you, Jesus. ንጸሊ፣ ሓጺር ጸሎት ክንጽሊ ኢና። ስለ ዝሓመሙ ቅድም ክንጽሊ ኢና። እቶም ሽማግለታት ንቕድሚት መጺእኩም ነቶም ሕሙማት ኢዶም ከተንብሩሎም፣ ኢዶም ኣንብሩሎም፣ ኢድኩም ኣንብሩሎም ኢኹም። Thank you, Jesus. ሎም ፈውሲ ክኸውን እዩ ኣብ ማእከልና። የሱስ ህያው እዩ። እቲ እናዞረ ጽቡቕ ዝገበረ ጎይታ ሕጂ እውን ህያው እዩ። እናዞረ ጽቡቕ ይገብር ኣሎ። ንሕማምን ድንስናን ካብ ስጋ ዝቕንጥጥ ጎይታ፣ ፈውሲ ዝገብር፣ ሎሚ እውን ናይ ፈውሲ ግዜ። የሱስ ህያው እዩ። የሱስ ህያው እዩ። Thank you, Jesus. ኣብቲ ዝሕመኩም ቦታ ኣእዳውኩም ኣንብሩ። ብእምነት፣ ብእምነት። ምስ እምነት ዝኸይድ ነገር እዩ። ኣሚንና ክንጽሊ ኢና፣ ኣሚንና ኣእዳውና ከነንብር ኢና። ፈውሲ ኸኣ ክኸውን እዩ ሎሚ። ኢየሱስ ሕያው ጎይታ። ኣብ ይሁዳ፣ ኣብ ሰማርያ፣ ኣብ ኩሉ እናዞርካ ተኣምራት ዝገበርካ ወዲ ኣምላኽ፣ ሕጂ እውን ኣይተለወጥካን። ብመንፈስ ኣባና ኣለኻ። ኣብ ማእከልና ኣለኻ ወዲ ኣምላኽ የሱስ ክርስቶስ። ኦ ጎይታ፣ ናይ ፈውሲ ሓይሊ ኣብዚ ቦታ እዚ ክልቀቕ ብስም ኢየሱስ። ኣካል ዘበለ ኩሉ ክጥዒ፣ ካብ ንቡር ስርሑ ዘቋረጸ ሕጂ ናብ ንቡር ክምለስ፣ ካብ ጽፍሪ እግሪ ክሳዕ ጸጉሪ ርእሲ ኣካል ኩሉ ክጥዒ ብስም ኢየሱስ ክርስቶስ። መንፈስ ቅዱስ ሕጂ ክትሓልፍ፣ ሓይሊ ሕማም ካብ ኣካላት ከንከራሩ ብስም ኢየሱስ። መትንታት ኩሉ ክፍወስ፣ ጭዋዳታት ኩሉ ክፍወስ ብስም ኢየሱስ ክርስቶስ። ዓጻጽምቲ ኩሉ ክፍወስ፣ ዝሓመመ ዘበለ ኩሉ ክጥዒ ብስም ኢየሱስ ክርስቶስ ንጽሊ ኣሎና። ምጥዓይ ይኹን። ዝደኸመ ብስም ኢየሱስ ክርስቶስ ሎሚ ክብርትዕ። ኩሉ ኩሊት ይኹን ኣብ ውሽጢ ኣካላት ዘሎ ነንናቱ ስራሕ ክሰርሕ እተመደበ፣ ሕጂ ግና ዝተመዛበለ ብዝተፈላለየ ምኽንያት ብስም ኢየሱስ ክርስቶስ ስምካ ንጽውዕ ኣለና። ኩሉ ኣካላት ይጥዐ፣ ኣካላት ይጥዐ ብስም ኢየሱስ ክርስቶስ። ኣብ ማእከልና ፈውሲ ይኹን፣ ኣብ ማእከልና ምድሓንካ ይኹን፣ ኣብ ማእከልና ምሕረትካ ይዘርጋሕ፣ ኣብ ማእከልና ብስም ኢየሱስ ክርስቶስ ተኣምራት ይኹን፣ ብስም ኢየሱስ ክርስቶስ ምስርሳር ይኹን፣ ብስም ኢየሱስ ክርስቶስ ፍንሕኒሕ ይኹን። ዝሞተ ዘበለ ኩሉ ናብ ንቡር፣ ናብ ህይወት ይመለስ ብስም ኢየሱስ ክርስቶስ። ናይ ቆርቦት ሕማም ብስም ኢየሱስ ክርስቶስ። ንእማን ሶርያዊ ዝፈወሰ ሓይሊ ሕጂ እውን ኣብ ማእከልና ይለቐቕ። ብስም ኢየሱስ ምሕዋይ ይኹን፣ ብስም ኢየሱስ ምሕዋይ ይኹን፣ ብስም ኢየሱስ ምጥዓይ ይኹን፣ ብስም ኢየሱስ ምድሓን ይኹን። ጎይታ፣ ንህዝብኻ ፈውሲ ስለ ዝገበርካ፣ ፈውሲ እንጌራ ውሉድ እዩ ተባሂሉ ተጻሒፉ ከም ዘሎ፣ እንጌራ ውሉድ ስለ ዘብላዕካና፣ ፈውሲ ስለ ዝሃብካና፣ ጎይታ ነመስግነካ። ምሕዋይ ስለ ዝኾነ ማእከልና ተመስገን። ብመስመር ዝከታተሉ ኣብ በቦትኡ ዘለዉ ባሮትካ እግዚኣብሔር ምሕዋይ ዝደልዩ፣ ጥዕና ዝደልዩ፣ ፈውሲ ካባኻ ዝጽበዩ ዘለዉ፣ በዛ ሰዓት እዚኣ ምስኦም ሓቢርና ንጽሊ ኣሎና። እታ ናይ ሕብረት ጸሎት፣ ብእምነት እትጽለ ጸሎት ተስልጥ እያ ጽሑፍ እሞ፣ በዛ ሰዓት እዚኣ ብስም ኢየሱስ ክርስቶስ ብመስመር ዘለዉ፣ እንሆ ንኣኻ ዝጥምቱ፣ ዓይኖም ናባኻ ቋሕ ዘበሉ ኣእዳውካ ይዳህስሶም። ምሕዋይ ይኹነሎም፣ ፈውሲ ይኹነሎም። ካብ ዓራቶም ይተንስኡ ብስም ኢየሱስ ክርስቶስ። ናይ ጭንቀት ነገር ካብ ኣእምሮኦም ዘጨንቖም ዘበለ የንከራሩ። ኣብ ዮርዳኖስ ንኹሉ እስራኤል ዕልብኡ ምስ ገፈፍካ፣ ነውሪ ግብፂ ኣንከራረኹልካ ከም ዝበልካዮ፣ እኖ ሕማም ዘበለ ካብ ኣካላቶም የንከራሩ። ተመሊሶም ኣይርኣይዎ። ሕማሞም ወእግዚኣብሔር ተቐንጢጡ ኣብ ባሕሪ ምርሳዕ ይእቶ። ዘይዝክርዎ ይኹኑ፣ ሕማሞም ይረስዑ። ብስም ኢየሱስ ክርስቶስ ካብ ናትካ ሓይልን ፈውስን ዝተላዕለ እግዚኣብሔር ፍሉይ ነገር ኣብ ህይወቶም ይኹን። ስለ ምሕዋይካ ነመስግነካ። ምሕዋይኪ ክመጽእ እዩ፣ ምሕዋይኪ ከም ፀሓይ ክደምቕ እዩ፣ ክትሓውዪ ኢኺ ተባሂሉ ተጻሒፉ ከም ዘሎ ቃልካ ክብር ጎይታ፣ ምሕዋይ ይኹን ኣብዛ ማሕበር እዚኣ፣ ምጥዓይ ይኹን እግዚኣብሔር፣ ምሕዋይ እዛ ማሕበር ይምጻእ፣ ምሕዋይ እዛ ማሕበር እዚኣ ይምጻእ። ብስጋ ኩሉ እግዚኣብሔር ህዝብኻ ይጥዐ። ኣብ ማእከል እስራኤል ድኹም ከም ዘይነበረ ኣብ ማእከልና ድኹም ኣይሃሉ። ጎይታ ስለ ዝገበርካዮ ተኣምራት ነመስግነካ። ኩሉ ክብሪ ንኣኻ ይኹን። ተመስገን። ሕጂ ድማ ስለ ደቅና ንጽሊ ኣለና፣ ስለ ህፃናትን ቆልዑን ስለ መንእሰያትን ደቅና ንጽሊ ኣሎና። እግዚኣብሔር ንደቅና ንኣኻ ንበካ ኣሎና። ብስም ኢየሱስ ኣእምሮኦም ብመንፈስካ ይተሓሎ፣ ካብ ሓሳዊ ትምህርቲ ይተሓለዉ፣ ካብ ዝነፍስ ዘሎ ንፋሳት ይተሓለዉ፣ ካብ ሕማቕ ትምህርቲ ይተሓለዉ። ወእግዚኣብሔር ጎይታ ሰራዊት ኣብ ኢድካ ስሑል ፍላጻ ይኹኑ። ወእግዚኣብሔር ጎይታ ሰራዊት ኣብዛ ምድሪ በረኸት ዘምጽኡ ይኹኑ። ኣብዛ ምድሪ እዚኣ ብርሃን ይኹኑ። ኣብዛ ምድሪ እዚኣ ጨው ይኹኑ። ርእሲ እምበር ጭራ ኣይኹኑ። ኣብ ዝኸድዎ ዘበለ ሞጎስ ይኹነሎም። ሓለዋ ናትካ ኣብ ልዕሊኦም ይኹን። ኣብ ትምህርቶም፣ ኣብ ኤሌመንተሪ፣ ኣብ ሃይ ስኩል፣ ኣብ ኩሉ እግዚኣብሔር፣ ኣብ ኮሌጅ፣ ኣብ ዝኸድዎ ሞጎስካ ኣብ ልዕሊኦም ይኹን። ፈራሃት ኣይኹኑ፣ ትብዓት ምልኣዮም። ውሽጦም ብትብዓትካ ይመላእ። ወእግዚኣብሔር ተባዓት ይኹኑ። ብስም ኢየሱስ ክርስቶስ ካብ መንፈስካ ዝተላዕለ፣ ካብ ጸጋኻ ዝተላዕለ ትብዓት ይመልኡ። ውዲት ዲያብሎስ ኣብ ልዕሊኦም ዝመኽሮ ዘበለ ኩሉ ምኽሪ በዛ ሰዓት እዚኣ ነፍርሶ ኣለና፣ ይፍረስ። ብስም ኢየሱስ ክርስቶስ ምኽሪ ሰይጣን ይፍረስ፣ ምኽሪ ዲያብሎስ ይፍረስ። ኣብ ልዕሊ ደቅና ክገብሮ ዝሓስብ ዘበለ ኩሉ ማእለማታት ብትን ይበል ብስም ኢየሱስ። ወእግዚኣብሔር ኣምላኽና፣ ደቅኻስ ከምቲ ንኣና ዝዘከርካና ደቅኻ እዮም፣ ዘክሮም፣ ኢድካ ትተንክፎም፣ ለውጢ ኣብ ህይወቶም ይኹን። ንየሱስ ክርስቶስ ወድኻ ይፍለጥዎ፣ ኢንካውንተር ይኹነሎም፣ ምጉናፍ ምስ ወድኻ ይኹነሎም፣ ንወድኻ ይፍለጥዎ፣ ንየሱስ ክርስቶስ ይፍለጥዎ። የሱስ ክርስቶስ ንደቅና ተገለጸሎም፣ ይርኣዩ። ጎይታናን ኣምላኽናን ኩሉ ክብሪ ንኣኻ ንበካ ኣሎና። ኣብ ማእከልና ስለ ዘለኻ ተመስገን። ዘይተሕፍረና ኣምላኽ፣ ክሳዕ እዚ እዋን ዝረዳእካና እግዚኣብሔር ክብሪ ንበካ። ዝመጽእ ድማ እግዚኣብሔር ኣምላኽና ኣባኻ ንእመን። ከምቲ እታ ሰበይቲ ንዝመጽእ ንጽባሕ ትስሕቆ ተባሂሉ ዘሎ ንኣኻ ኣሚንና ንጽባሕ ንስሕቆ። ወእግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ስለ ዝሰማዕካና ተመስገን ብስም ኢየሱስ። ኣሜን። ክብሪ ንጎይታ። ኣእዳውና ሓፍ ኣቢልና በረኸት ክንቅበል ኢና፣ ብኡ ኸኣ ክንውድእ ኢና። ኩላና ሓፍ ኢልና ኣእዳውና ኣልዒልና በረኸት ንቀበል። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እግዚኣብሔር ክፉት ናይ በረኸት ሰማይ ይሃብኩም። ንኹሉ እቲ ዝሰማዕኩሞ ቃል ክትነብሩሉ ክትክእሉስ እግዚኣብሔር ጸጋ ኣብ ልዕሊ ጸጋ ኣብ ልዕሌኹም ጸብለል የብል። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። በረኸትኩም ተቐበሉ፣ ምስ በረኸትኩም ኪዱ። እግዚኣብሔር ይባርኽኩም። ኣገልግሎትና ወዲና ኢና። ብቅዱስ ምስዓም።